ክቡር ህዝቢ ኤርትራ እዚ እቲ ወትሩ ቀዳም ናባኻ ዝፍኖ ናይ ንጋባእ ደቂ ሃገር መደብ ቃልሲ ህዝቢ እዩ ርእሲ ቃልስና ንስኻ እንታ ተቓላሳይ ጅግና ህዝቢ ናይ ሃገርካ ጉዳይ ወሳኒ ምዃንካ መተካእታ ዘይብሉ መስርሕ ቃልሲ ምዃኑ ንምርግጋጽ እዩ ናይ ሎሚ ካብ ዝተፈላለዩ ስነ ሓሳባት ነቒለን ብዘቐምኦ ሃገራዊ ፕሮግራማተን ጽባሕ ስልጣን ካባኻ ክቕበላ ክሓተኻ ምዃነን ክነዘኻኽረካ እዩ ስለ ዝኾነ እዘን ኣብ ዳያስፖራ ዝቖማን ዝቃለሳን ዘለዋ ዝተፈላለያ ሓይልታት ኣብ ከመይ ዝበለ ኩነታት ኣለዋ ብዝገልጽ ኣገባብ ከነቕርበልካ ንፍትን እቲ ኣጽናዒ ንስኻ እቲ ወሳኒ ድማ ባዕልኻ ኢኻ ካብዚ ብምብጋስ ናይ ሎሚ ርእሲ ወግዕና ብመልክዕ ሕቶ ንኽትዕ ቀሪብና ኣለና እሱ ድማ ዘይምክኣል ደንበ ተቃውሞ ስልጣን ድዩ ዘይበቕዓት ትዕቢታውነትን ምንጽጻግን ድዩ እውን ወሲኸላ ኣለኹ ኣብቲ ርእስቲ ሩብ ዘይጠቐስናሉ ምእንቲ ተስፋ ሓቢልና ክንልክሞ ክንሪኦ ስለ ዘለና ማለት እዩ መጋባእያና ፍቱሕ እዩ ክንብል እንከለና ኩሉ ኣብ ናጽነት ልኡላውነትን ቀጻልነትን ሃገር ኤርትራ ዝኣምን ዝሳተፈሉ መድረኽ ማለትና እዩ ኣብ ውሽጢ ዝተጠቕሰ ቅድመ ተደላይነታት ክቐርቡ ዝኽእሉ ሓሳባትን ኣረኣያትን ብምክብባር ኣዕዚዝና ከነእንግዶ ኢና ማለትና እዩ ንሓሳብ ብዝበለጸ ሓሳብ ንስዕሮ እምበር ክንጽሎ ወይ ከነግልሎ ስለ ዘይግባእ እዩ ድማ ናብቲ ርእሲ ወግዕና ክምለስ ነቲ ሰፊሕ ናይ ፖለቲካዊ ውድባትን ምንቅስቓሳትን ተቃውሞ ቅድምንታይ ይገበር ምባልና ነቲ ሽግራት ኣዕሚቕና ዝበርበርናዮ ኣይመስለንን እሞ ዘይከኣእሉና ዕንቅፋታት እንታይ ምንታይ እዩ ብዓንዳ ርእሱ ትርጉም ምክኣልን መስርሑን ይርዳኣና ዶ ካብ ክንሪኦም ዝግብኡና ነጥብታት ስልጣን ድዩ ዘይበቕዓት ድዩ ትዕቢታውነትን ምንዓዓቕን ድዩ ወዘተርፈ ንፈትሾም ካብዚ ቐፂልና ኣብዚ እዋን እዚ እንታይ ንጥፈታት ይካየዱ ኣለዉ ንቓልሲ ህዝቢ ናበይ ገጹ የማዕብልዎ ኣለዉ ዝብሉ ክንርኢ ኢና ኣብ ፖለቲካዊ ውድባት ይኹን ካልኦት ምንቅስቓሳት ክሳዕ ሎሚ ብለውጡ ዝልለ ንጥፈታት ኣይረኣናን እንተልዩ ከዓ ከም ሓበሬታ ቀሪቡ ንዘራረበሉ ብኻልእ ወገን ክንዘራረበሉ ዝግባእ ምዕብልና ኣቶ ገብረ ባህዱራይ ከም ፕረዚደንት ኮይኑ ዝመርሖ ዘሎ መንግስቲ ኣብ ስደት እዩ ሎሚ በፂሖ ዘሎ ምዕብልና ክገልጽ እንከሎ ኢትዮጵያ መንግስቲ ብልጽግና ከም ዝዓደሞምን ሓንጎፋይ ኢሎም ከም ዝተቐበልዎን ይገልጽ ብኣፍልቶ ተቐባልነትን ሓገዝን መንግስቲ ኣሜሪካ ኣብ ዋሽንግተን ዲሲ ቤት ጽሕፈት ከም ዝተፈቕደሎም ብጻዕሪ ብራድ ሸርማን ከምኡውን ነዚ ተቐባልነትን ደገፋትን
ክረኽቡ ብሉፃት ጠበቃታት ከም ዝቆፀሩ ፕሮ ኣሜሪካ ኢና ፕሮ ዴሞክራሲ ኢና ኣሜሪካ ጥቕማ ክሕሎ ኣለዎ ኣብ ኣዲስ ኣበባ ብዝገበርናዮ ኣኼባ ኣብ ኢትዮጵያ ንዝነብር ህዝብና አንቀሳቂስና ብርጌድ ንሓመዱ ዓፋር መናዓምር ተሳቲፎም ዝተፈላለያ ማሕበራት መፅናና ኣብ ሓደ ሴንትራል ኮማንድ ክጥርነፍ ብቼን ኦፍ ኮማንድ ክምራሕ ሰሪዕና ኣለና ውድበይ ውድብካ ኣይንቕበልን ኢሎሙና እዮም ቤት ጽሕፈት ከፊትና መለለይ ወረቐት ንዕድል ኣለና እዋናዊ ሕቶ ክምልስ ዘይበቕዐ ትርጉም ዘይብሉ ምጉጅጃል ጥራሕ ኢና እንርኢ ዘለና ውድብ ስለ ዘይኮንና ምስ ውድባት ኣይንላፈንን ኢና ኣብዚ ክንሪኦ ዝደሊ ቅድሚ ምስራሕ ሓደ መቃለሲ ግንባር ሃገራዊ ግንባር መሰጋገሪ መንግስቲ ምስራሕ ይከኣል ዶ ዓረብያ ቅድሚ ፈረስ ምስራሕ ዶ ኣይኮነን እቲ ዝምድና ምስ ኢትዮጵያ ብኸመይ ተሰሪዑ ኣብ እንታይ ስትራቴጂካዊ ዕላማ ዝስረተ እዩ እሞ እዚ ተልእኾ ኣሜሪካ ድዩ እንተኾይኑ ኣብይ ናበይ ገፁ ይኸይድ ኣሎ ኤርትራ ካብ ምዕራብን ካብ ምብራቕን ሓዲኡ ክትመርፅ ግድን ድዩ ኣመዛዘሚኡ ንሕና ክንዋጋ ኣይኮንናን እዚ ስራሕ ሰራዊትና እዩ ኣብ ኩሉ ቤት ጽሕፈታት ሰራዊትና ኣቲና ኣለና ኢንፊልትሬት ጌርና ኣለና ይብል እዚ መዘኻኸሪ ነጥብታት ሰሚዕኩሞ ይኹን ፍሉጥዩ ግን መዘኻኸሪ ነጥብታት እዩ ኣብ መወዳእታ ድሕርቲ መጀመርታ ዘቕረብኮ ነጥብታት ስልጣን ድዩ ዝፈላል ዘሎ ዘይብቕዓት ድዩ ነዚ ክእርሙ ዝኽእሉ ከቀራርቡ ዝኽእሉ ምሁራት ምኩራት ስለ ዝተሳእንዎ ድዩ ወይስ ትዕቢታውነትን ምንዓዓቕን ድዩ እዚኦም ኣበይ ክበፅሑ ዝገብሮ የብሎምን ንኣሽትኦም ውሕዳት እዮም ከምኡ ክቐርቡ ዝኽእሉ ምኽንያታት ካሊእ ወይ እውን ቅድሚ ሕጂ ከምዚ ገይሮምና እዮም እዚ ሰብ እዚ መርገፅ ዝነይርዎ እዩ ሕጂ ዝብሉ ምኽንያታት ድዮም ቶም ምንዓዓቕ ዘስፍኑ ስለዚ ካብዚኦምሲ ኩሎም ተደሚሮም ድዮም ወይ እውን ወዘተርፈ ምኽንያታት እቲ ቀንዲ ሽግር ዝኸውን ዘሎ ከምቲ ዝበልክዎ መቐፀልታ ናይቲ ብቐዳማይ ዘሕለፍናዮ እዩ ኣብ ዝመፅእ ዘሎ ሰሙን እዚ ኩሉ ድሕሪ ምብርባርና እሞ ኸ እንታይ ክግበር ዘለዎ ኣብዚ እዋን እዚ ኣብ ዝብል ክንኣቱ ኢና ስለዝኾነ እንታይ እዩ ስልጣን ድዩ ዘይበቕዓት ድዩ ትዕቢታውነትን ምንዓዓቕን ድዩ ካሊእ እውን ምኽንያታት ክረኣየኩም ዝኽእል ኣልዒልና ክንዘራረበሉ እዩ ኣነ እቲ ሕቶታት ኣቕሪበ ኣለኹ ስለዚ ናብ ገዛ እዩ ብኡ መሰረት ክንዘራረብ ጀማል نو يغريسا نيوز كجزا إيدك عافية إيدي حسب بيجند أوكي سوري alright ما بنكر الخاطر يتوقف تغيلي خا نجزا يتي تو
نفس وكفنا أبزي رئيتوتات كلونا جدني تحد خبط خالي زيادة عمق زبالة أفلت أوتات كلونا يخيل وي ناي مقمقام عقل كلونا يخيل أبز حجة راح زي كونه لدحريت ملي سلناون كانت تحزون خير سلمتاينا كم منتاي سلازي وصعنا وين نفسنا نام منتاي سلازي كيرنا إيزي زقوان فالنازلو كتحز خيل نقرات أنني سلا تي ثلاث بتاعت وأربعة بتاعت زقرب كوبزي نمزحها خير خفاون إليه مو ريتونا كان قرب تجزا تي فتح حكاية زلو بريتو تاعت ناي تساتفتي كساي يوم حشا زرقوا انتهى ولا بمارس السب بتازلو عقمي كله ولا بزنباليو يخون بتزرعه من قدي حدا خابتهم زلو كساجبر كما تو خنا الناس غرسي ابز زبل كاير استي الرأيو يقلصلنا مود حربو جن خمسة تمال حجنا امنت انا بهندبت يو نابنت من هاتولو زي امينو بهندبت سؤال كما تو غبرنا قال مليلني بهندبت ينبر بتدالي مسيح قال مليكم كن ግን ካብቲ ዘለኒ ባክግራውንድ ናይ እምነታተይ ገለመለ ዝሪኦ ነገራት ከም መበገሲ ዝኸውን ፈቲነ ማለት እዩ ሕጂ እውን ካብዞም ኣብዚ ዘለውና ሓደ በዓልካ ዝፅዋዕ ኣቢልካ ዝረኣየካ መንገድስ ኣብዚ ርእስቲ ዝመእተው ግበረልና በሎሞ ብኡ ጌርና ምእንቲ ክስታ ክኾነና መላዓዓሊ ክኾነና ኩላቶም ክብሉ ክእሉ እዮም ምኩራት እዮም ኣብዚ ዘለዉ ኩላቶም ፅቡቅ ኣለካ እቲ ተጫዊት ክትወፅእ ሲ እቲ ሸል ክስበር ኣለዎን ድዩ እሞ ንስኻ ቅርበልና ብኦም ከለካ ፅቡቅ ኣነ ትማል ሓያለይ ስለ ዝደክለፍኩ ኖ መእተዊ ናይ ዝምባለይ ከይተረፈ ብዙሕ ነገራት እየ ተዛሪበ ነው ሕጂ ብርሃነ ረዳ ኣሎ ሰይድ ኣሎ መኒኻ ትብሎ ጀማል ኣሎ እዞም ዝሪኦም ዘለኹም እዚኣቶም በቲ ንዕኦም ዝረኣዮም ድሕሪ ኣበጊሶም ምብጋስ ጥራሕ ዘድልየና ድሕሪ ደፋፊኦምና ፕሮቮክ ገይሮምና መበገሲ ሂቦምና ሓናይ ኩላትና ርእይቶና ክንህብ ኢና ማለት እዩ ከምኡ ሲ ከምዚ ጥዑይ መበገሲ ኮይኑ ስለተረኣየኒ ከምቲ ናይ ትማሊ እያ እያ ሓደ ካብቶም ፍሪላንስ ተቃለስቲ ሰይድ ኣሎ ሰይድ ትዕዝብትካ እስክሃበና ወላ ሰይድ ሃበና መበገሲ ቁሩብ ሓደ ቁሩብ ደቃይቕ እሞ ይብል ሕና ክስታይ ንገብር يغني كبر ذهب المجمرة بزح سلامة نقولهم أنا سلام أبدأ ذا قينو كم زيت مال حجي زقلت النبرة نسبة على ود مكاريستو مس عند برهاندو قالي كلالينا كبولنا مستم ناي وايت هاوس يهون ناي براسلس يهون and so on and so forth يبلو نيرم እጂ ሱታት ብዙሕ ስክፍታ የምፃልካ ምክንያቱ ቆልሒድና እንድሕር ርኢናዮ ኣብ ሱዳን ለውጢ ክመፅእ ምስ ቀረበ ካብ ደገ ሰባት ሒዞም መፅኦም ኣብ IMF ዶ ኣብ ወርልድ ባንክ ገለ ዝነበሩ ዝሰርሑ ዝነበሩ ንሳቶም ከዓ እንታይ እዮም ዝኾኑ ኣብ ክንዲ ናይቲ ውሽጢ ዓዲ ዘሎ ፀገም ዝኣልዩ
እንታይ ኮኑ ከምዚ ዲክቴትድ ኮይኖም ይመፁ ንዕኡ ከተግብሩ ኢሎም ከዓኒ ይብገሱ ኣብኡ ክገብርዎ ከሎ እንታይ ይኸውን ኣብ ሕንፍሽ ፊሽ ይወድቕ ካብኡ ሓሊፍካ ናይ ሊብያ ክንሪኦ ንኽእል ኢና ናይ ኢራቅ እውን ደምፅዎም ብደገ ክንርኢ ንኽእል ኢና ሪሰንት ድማኒ ኣብ ባንግላዴሽ ንመሐመድ ዩኑስ እስኻ ነዚ ከምዚ ጌርካ ግበረልና ይብልዎ እዚ ኻ እንታይ ይኸውን ካብ ሓደ ፀገም ናብ ሓደ ፀገም ኢኻ ትኣቱ ምክንያቱ እዞም ሰባት እዚኣቶም መብዛሕትኡ ግዜ ሰን ዓዲታት እንዳራሪኦኹመን ወይ ፖለቲካል ብድሆ ይሕዘን ብደገ ፀቕጠት ክመፅእ ይፀንሕ ወይ ድማኒ ኣብቲ ናይ ወርልድ ባንክ ናይ እቲ ዕዳ ተታሒዘን በቲ ሳቶም ዝሃብወን መምርሒ ኸዳ ክብላ ከምዚ ሕጂ ኣብ ኬንያ ዝርከቦ ዘሎ ኣብ ናይጀርያ ዝርከቦ ዘሎ ከምኡውን ኣብ ዌስት ኣፍሪካ ፈረንሳ ዝገብሮ ዘሎ ሕጂ ሓንሳ እንታይ ይኸውን እቲ ፀገም ናትካ ካብ ዓቕምኻ ንላዕሊ ኮይኑ ትረኽቦ ስለዚ እቲ ዝሓሸ ኮይና ኣይትስማዓኒ ከምዚ ኤርትራን ሶሉሽን ፎር ኣን ኤርትራን ፕሮብለም ኢልካ ትበገስካ ዝኣሉ እምበሪ ንሓንሳ ኣብ ትግራይ ንሓንሳ ኣብ ኢትዮጵያ ንሓንሳ ኣብ ከምዚ መቀስካ ኣኪቡ ከላልየኩም እየ ዝብለሎ ምስ መን ይኸላልየና ምስቶም ኣራዊት ድዩ ወይስ ምስቶም ንዓና ዝሓልዩልና ሰባት ለውጢ ክርኢና ኢና ኣሜሪካ ኢን ደ ላስት ብሕልፊ ካብ ድሕሪ 9/11 ከመይ ገይራ ንዓለም ዕንክሊል ከም ትሰርሓ ዳ እምበር ጋና ኣብቲ ኒው ወርልድ ኦርደር ኣዊኣ ተፀጊዓ ዘላ ስለዚ ምዚ ሕጂ ዘለናዮ ኩነታት ኣብ ከባቢና ሪኢኻ ድማ we are not free with very very difficulty ዘሎ ብውሽጥን ብደገን ኣብቲ ከባቢ ኣብ ሱዳን ዝርከብ ዘለኹን ኣብ ኢትዮጵያ ዝርከብ ዘለኹን እዞም ሕቲን ዝገብርዎ ዘለዉ በቲ ናይ እስራኤል ዝግበር ዘሎ እዚ ኩሉ ኣብ ግምት ኣቲኻ እቲ ኣብ ደገ ዘሎ ዳያስፖራ ነዚ ኣፅኒዑ እንታይ ዓይነት ፅልዋ ከም ዝኽእል ናብቲ ውሽጢ ዘሎ ሰብሲ ሕጂ እቲ ኣብ ውሽጢ ዘሎ ፀገሙ እንታይ ይኮን ብሓንቲ ሬድዮ ብሓንቲ ቲቪ ብሓንቲ ጋዜጣ እዩ ዝኸይድ እዚ ኣብ ዓዲ ዕውራ ሰዓድ ዓይኒ ነግስ ኮይኑ ይደሎ ከመይ ጌርና ኢና ዓይንን እዝንን ንኾኖ ኢልና ክንሓስብ ኣርሕና ክንጥምት ብስትራቴጂክ ዝኾነ ኣረኣያ ክንሪኦ ከመይ እንተግበርና ይሓይሽ ድብል ካብ ግዜ ናብ ግዜ ደጋጊምና ከምቲ ትማል እውን ባሻይ ትብሎ ዝነበርካ ንዑ ኣብ ግምት ኣቲና ኢና ክንሪኦን ከንሰዕለሉን ከንመሃረሉን ዳያሎግ እንካን ሃባን ከነካይድ ዘለና ይብኒ ግዜኡ ታንኪዩ ኣነ ከይኮን ተስፋ ገብር ታንኪዩ ሰይድ ኖ ኩሉ ሻዕ ፕሪሳይስ ኢኻ ተቕርቦ ፅቡቅ ኢኻ ኢልካ እወ ገና እቲ ኒዮ-ኮሎኒያሊስት ኣተሓሳስባን ኣተረጓጉምኡን ይቕፅል እዩ ዘሎ ኣነ ብምብራቕን ብምዕራብ መሰረቱ ቀፂሉ ከዓ ብምብራቕ እውን ዝኸይድ ዘሎ እዩ እቲ ጂኦፖሊቲክስ ኢሎም ዘቕርቦ ኣብ ዝሓለፈ ዘቕረብናዮ ፈነወ geographically, politically, diplomatically encroach ጌርካ እምጠራ ቁጠባ ኢልና ኣቕሪብና ነርና ሕጂ እውን በዚ ምፃእ በቲ እቲ ከርባሓና እዩ ብዝብልዎ እዮም ኢንተርፌር ንሱ ከዓ ሓደ ክረብሕ እንድሕር ኮይኑ እቲ ሓደ ክኸስር ኣሎ ናይ እንካን ሃባን ዝምድና ይኮነን ፀኒሑ ክሳዕ እዚ ክሳዕ ማሕከሚ ዝርከበሉ ዓለም ናብኡ ገፃ ትኸይድ ዘላ ትመስል ግን ንሕና ምንታይ ኩነታት ኣለና are we prepared ድልዋት ዲና ነዛ ሕጂ ትመፅእ ዘላ ዓለም ክትገጥም
ክንገጥማ ኣብ ትሕቲ ዘሎ ጨቋኒ ስርዓት እንፃለ ስርዓት ክምዕብል ፈቃደኛ ዘይኮነ ስርዓት ኮይንካ ዝግበር ለውጥ የለን ስለዚ እቲ እንት ሰይድ ዝበልካዮ ቅድሚ ሕጂ ተደጋጊሙ ዝዝረብ ብትደገ ዘሎ ብኩሉ መዳያቱ ዓብይ ሕቆ ናይቲ ውሽጢ ዝሳቀ ዘሎ ህዝቢ ክኸውን ዝኽእል እናሃለዎ እንከሎ ኣብዚ ንሪኦ ዘለና ኩነታት ኣሎ ሕጂ እቲ ክንፍትጎ ንደሊ ስልጣን ድዩ ከምኡ ዝገብሮም ዘሎ ዘይበቕዓት ድዩ ከምኡ ዝገብሮም ዘሎ ዝገብረና ዘሎ ዘይበቕዓት ድዩ ከምኡ ዝገብረና ዘሎ ትዕቢታውነትን ምንዓዓቕን ድዩ ከምኡ ዝገብረና ዘሎ እዚ እቲ ክንሪኦ ዘለና ይኸውን ብዛዕባ እታ መጻኢት ሃገር እንተደኣ ክስራሕ ክንሓስብ ኮይንናን ክንቃልስ ኮይንናን ማለት ሶ ቀፂሉ ብነፍሲ ወከፍኩም ርኢቶኹም ብምሃብ ነዚ እንተሃብሰብኩምዎ ፅቡቅ ቅድሚ ናብቲ ካሊእ ሕጂ እቲ ዝጠቐስኮ ናይ መንግስቲ ኣብ ስደት ዝብል ጊዜያዊ መንግስቲ ብስደት ዝብል ኣብኡ ኣቲና ብዙሕ ከነልዕል ንኽእል ኢና ግን እቲ ብሰፊሑ እቲ ናይ ተቃውሞ ደንበ እዚ ሓደ ቅርንጫፍ ናቱ እዩ ግን እቲ ብሰፊሑ ናይ ተቃውሞ ደንበ ክንሪኦ ክንክእል እሞ መድሃኒታቱ ክርከብ ከም ቅድሚ ሕጂ ዝበልናዮ እንተተኻኢሉ ማለት ተዘይኮይኑ ኣብ ትፅቢት ኢና ዘለና ሓደ ነገር ክፍፀም ማለት ሰይድ ኣነ ብጣዕሚ ቴንኪዩ ካልኣይ ዕድል ዝሃብከኒ ሶሪ እቶም ካልኦት ኣምፆም ኣለኹም ሓባይ ኣበሉና ምክንያቱ እዛ government in exile ትብለላስ what is there to be governed in exile if I may ask ምክንያቱ እሳ ሽማ ተዘቂሩላ ኣነ መዓሾም ከምዚ ኣሴምብልያ ወይ ከዓ ፓርላማንት ደቕ ኢልና ንዛረበሉ ንማየጠሉ ተዝኸውን ዳእምበር ጋቨርንመንት ክትብል እንከለካ ዋ what are you going to govern? I mean, what is there to be governed? And secondly, ድማኒ ኩሉ ግዜ ካ ንሕና ብዛዕባ ኤርትራ ክንዛረብ ከለና ብሓደ ሰብኣይ ጥራይና ንዛረብ ዳእምበሪ ናይቲ ህዝቢ ፀገም እንታይ እዩ እንታይ ፀገማት ኣለዎ ኣመሓዳድራ ኣብ ነንሕዱ ኸ እንታይ ፀገማት ኣለዎ ናይ ኤቭሪዴይ ላይፍ ብኢኮኖሚ ይኹን ብፖለቲክስ ይኹን ብሶሻል ላይፍ ይኹን all the rest of it እንታይ ዓይነት ትምህርቲ ይብተዓዲ ደሎ እንታይ ዓይነት ስራሕ ይብኡ ደሎ እንታይ ዓይነት መነባብሮ እዩ ዝካየድ ደሎ ኢልካ ኩሉ ኣብ ግምት ኣቲኻ ሽዑ እንታይ ይኸውን ብኢኮኖሚ እዚ ሶሉሽን ክመፅእ ይኽእል ብሶሻል ላይፍ በዚ ክመፅእ ይኽእል ድሕሪኡ ካብ ፓርላማን ድሕሪኡ ኻናብ ናይ እዚ government in exile ኣብ ዘሎስ ከመይ ምክንያቱ መጠርስልካ ከምዳ ናይ መቡቲ ኣትከውን ንሓደ ሰብ ወይ ከዓ ከምዚ ናይ ቀዛፊ ንሓደ ሰብኣይ ታርጌት ክገብር ትፀንሕ ንስዕሉ ምስ በለኸ ነድኻ ማይ ወረድላኹ ምክንያቱ it become like a chicken with a headless chicken ትኸውን ኣለኻ ማለት እዩ you don't know where to start nobody knows እንታይ ዓይነት ኦርጋናይዜሽን ኣብ ኤርትራ ዘለዋ እቲ ሚሊተሪ እንታይ ኦርጋናይዜሽን ኣለዎ እቲ ሴኩሪቲ እንታይ ኦርጋናይዜሽን ኣለዎ እቶም ኣርሚ እቲ ናይ ባሕሪ ዶ ናይ ኣየር ዶ ናይ ገለ ሲቪል ሰርቫንት ብኸመይ እዮም ዝሰርሑ ኩሉ እዚ ብዛዕባኡ ሓንቲ ዝበለ ኣፍልጦን መርትዖን ድሕሪ ደይብልካ ኮንካ እንታይ ዓይነት government in exile ኢና ንዛረብ ዘለና ኣነ እዚኣሲ questionable ኮይና ረኽባ ኣለኹ እሞ we not looking at ከምዚ ሓደ ግዜ ኢለያ ነይረ ሓደ ሰብ ትሕቲ ባሎ ኮይኑ ዘሎ ነይሩ እንታይ ኮንካ ኢልዎ መፍታሕ ይጠፊእኒ ለይቲ እዩ ነይሩ እሞ ሓግዘካ ኢሉ የዳልዮ ነይሩ መጠረሱ እንታይ ኮይና ኣርቹር ኣብዚ ጥፊካ ኢልዎ ኣብዚ ሳይጥፋ እኳ እንታይ ዳ ኣብዚ ብርሃን ኣሎ ኢለ እምበር ኢሉ
حجي هم هذه أبدأ parliament نقول لنا دماني أبدأ comfortable areas لذهون ده ألومبري it's not truly meaningful دهون government in exile for what we need to question that نحن كن حتى نحدين هالكونا we need to sort of look into it we need to drink deep and not just sip fit كنا بلا كنا نقول لنا نتقول داينا كم جينا عند حدي بينا خاني نعوز بك الرأي نعوز بك بوليسي نعوز بك إن كان هبان دهونه مدرة هون مدرخ كفتاين خلينا ملتهم أبدأ خوينهم مثل أمريكا نفلتكم مسجله you know that civil servants have you أنزنورو إذا أتوم they can أكدني طبعا تاتهم ويكادرهم بوس ناتهم كسرهم خمانة يقولون يوم you know that مهناتو رأينا إن security council سبنا تحرد خلو انتهي تقبر الله فيتو باور بفيتو باور يتحرد الله سب كم تقدم عدنا دولنا عدنا قصدي زخنا ودن كحرد سنة قلنا هم يهون دلو فلذي I don't think أبتي نتقول دعنا تبغى حزنا ويكا seriously تمتنا يخوينا عايز معنا thank you سيد تي سلمتاينا خوينا نابون ديتي عندنا العلوز بالنزل خن سنتايو بودو باغبا كنقالس اي كارمان اذا كله زغرب كانت بتاعت ان انتي بحاله ابتي حدا جنبار نبلو تزطرنف كله عقمتات كترنف مقالة نير اتي ناب حزبنا يخون ناب علم يخون قرب زقبؤه طلبات استمروتات ريفايند كوينو طلب حزب كوينو قربلو ناب زخل درجة خديب مقالة نير معناته اتي political elite يخون بتوم ناي بوليتيكا مهورات يخونوا مكورات يخونوا اتي بعل مويا يخون كل زي زوهلللو يكون نيرو جناي كونن تزارب النادر امبر ببو وغانو يقربوا اللوطو بول قسماتهم يقربوا جن ناب هاجراوي نجراو حيل كلوت البحر كوينو اتي زفلالينا ندحريت قديفنا تخائلنا ويتصاويرنا نابتي كندن متكاتا زيبلو هاجراو قداينا حزباو قداينا نتكر ما انتو نقالس كبل زي مخالوي حجي حدا سلسته رأسو سلسته ودبات ابتلوا عسرت خندي ودبات ابتلوا قال انا ابتلوا قال زي اتوالوا ازغلو اناخونه انت دمير كايو لعلي 4 ودبات ايزلي الله مالك حجزي بلك تنزقرب كون قدمه تدلاينتات زبلكون اتي ما انت فتحاويت هاجر نقالس علنا زبل كل هاجر ايرتران دار كوينا ناصنتا زغصللو لولاونتا زنصر ምክንያቱም ስለውላውነት ህዝብስ ተተሓልስ ቀጻልነታ ዘረጋግጸሉ ምክንያቱ ካብ ወለዶ ናብ ወለዶ እትኸይድ ሃገር ስለዝኾነ ብተወሳኺ እዚ ናይ ሽግር ኮይኑዋ ዘሎ ጉጅለ ምልኪ ኣብ ምልጋስ ዝኣምኑ ኩሎ
زي كائلو من تاي زي تصاورو من نجر تاي سلمتا انا زخن سرح زي بقى انا ايتي كنريو زلنا بهالانا عقباي سلام سلام سمع له سلام هدو هو صبو مجمريا هولهم لهرهم مساهم كما يكنيهم أنا كوا ممرزرهم تفلتو تعامي ونشتاء زربا خل الدنيا بالليل كلا إيك حفار لين اشتاء خزار بدلي بزخونة بزح خزار بيكون كن اشتاء خوس خدلي مجمريا نجر نسي هاجراوي መንግስት ንበሎ ባይቶ ንበሎ ጥርናፈ ንበሎ ገለ ንበሎ ዘይገድስ ንሓባር ኮይኑ ጥርፈና ዝኽእል ሁሉ ንፍትሒ ደሊ ኣካል ሽሙ ብዘይገድስ ስዒሉ እኳ ሕጂ ብዛዕባ ሽሙ ይዛረብ ነይሩ ኣነ እቲ ሽሙ ዝኾነ ሽም ምሃቡ ብዙሕ ገዳሲ ነገር ኮይኑ ይስምዐንን እዩ ዝኾነ ሽም ክወሃብ ይኽእል እዩ ናብኡ ምስ በፃሕኻ ማለት እዩ ናብቲ ኣብኡታት ኣኻ ምስ በፃሕኻ እንታይ ይኹን ሽሙ ብዝብል እቲ ኣገዳሲ ክኾን ዝኽእል ብሕጋዊ ድዩ ብካሊእ ነገራት ድዩ ሽሙ እንታይ ክኾን ይኽእል ዝብል ነገር ኣብኡ ብዙሕ ፀገም ኣይክህልዎን እዩ ናብኡ ምስ በፃሕና እቲ ሽሙ እንታይ ይኹን ክንሰማዕ ንኽእል መሲሉ ይስምዐኒ ናብኡ ዘይበፃሕና እቲ ዝኾነ ሽም ዝወሃብ ዘሎ እቲ መሰረታዊ ግን ሃገራዊ ባይቶ ጥርናፈ ዘለዎ ንምስራሕ ድዩ ውድብ ምስራሕ ድዩ ማሕበራዊ ነገር ምራድ ድዩ ኣብ ዝኾነ ነገር ወላ ብንእሽተይ ወላ ይኹን ንገብሮ ነገር ዘይሰምዐና ኮይኑ ዝርከብ ዘሎ በቲ ናተይ ትረድኦ ክብሎ ዝኽእል ነገር ትዕቢትን እቲ ጠባይና ማለት እዩ እቲ ትዕቢትን እቲ ሕድገት ዘይምግባርን ምንዓቕን እቲ መሰረታዊ ከም ጠባይ ኮይኑ ፀገም ኮይንና ዘሎ ማለት እዩ እዚ ጠባይና ማለት እዩ እቲ ዝዓብይ ነገር ከዓ ባሻይ እኳ ብተፈላለየ ግዜ ዛሪቡሉ ነይሩ እቲ ናይ ዝሓለፈ ተመክሮና ሚዛን ጌርና ብዛዕባኡ ዘይምዛን ዘይምግባር እዩ ብዙሓት ሰባት ዝዛረቡ ነይሮም ባሻይ እውን ተፈላለየ ቦታታት ዘገርሙ ነይሩ ካብ ሜዳ ትሒዝና እቲ ሕሉፍ ተመክሮና ሚዛን ጌርካ እዚን ዝጉድለና ነይሩ እዚን ከዓ ጽቡቕ ነይሩ ብዙን ተኸና ኣሪና እንተኸና ዝሓይዘ ነገር ወላ ሓንቲ ሚዛን ኣይተገበረ ንዘራረበሉ ኢና ወላ ሕጂ እውን ተገይሩሉ ኣይፈልጥን እዩ እዚ እቲ ፖለቲካዊ ሚዛናት ዘይምግባር ማለት እዩ ብዛዕባ እቲ ናይ ቧድራይ ተላዒሉ ይኹን ካልኦት ኣካላት ይኹን ሕጂ በቲ ኣቀራቢት ይኹን ኣልሕሪ ይኹን ዝተፈላለዩ ኣካላት ብዙሕ ይጭራሕ ኣሎ ብዙሓት ሰባት ውልቀዲ ብጉሩብ ይኹን ናይ ሃገራዊ ጥርናፈ ዘለዎ ንግበር ዝብል ወላ ኣብቲ ናይ ከባቢት እውን ዝነበሩ በዓል መምህር ስዩም ዝበሃሉ በዓል ነጋሲ በዓል ተወልደ ገለ ኣቕሪቦም ዝነበሩ ሰሚዕኹሞ ኢኹም ብዙሕ ቦታታት ኩሉ ዝጭርሕ ዘሎ እዚ ጉዳይ እዚ ንሱ ዘይገበር ነገርና ኢና እዚ ኩሉ ኮይኑ ዘሎ ብዛዕባ እቲ በዓል ወድራይ ዝጠቐስኩሞ እውን ካብኡ ካብቲ ዝፍለ ነገር ኣይኮነን መጀመርያ ነገር እቲ ሓደ ዝጠቐስካዮ ሓጊዝና ዝብልዎ ሰነተር ድዩ ወላ ሰብኣይ ተሓቢቦም ክኾን ይኽእል እዩ ሓጊዝዎም ክኾን ይኽእል እዩ ፀገም ኣይብሉን ግን ብመንግስታዊ ደረጃ መንግስቲ ኣሜሪካ ሓጊዙ በፅሕፈት ዝኸፈተሎም ከም ዘሎ ርግፅ እዩ እዚ እቲ ሓደ ነገር እዩ እቲ ካልኣይ ነገር ኣብ ኢትዮጵያ ከይዶም ተራኺቦም ምስ ኣብይ ገለ ዝብሎ ነገር እውን እንተኾነ ተራኺቦም ክኾኑ ከም ዝኽእሉ ፍሉጥ እዩ ምርኻብ ከይድካ ተራኺብካ ማለት ፀገም ዘለዎ ነገር ኣይኮነን ዝኾነ ሰብ እውን ኣሜሪካ ዘለዎ ሰነተራት ድዩ ኣብ ኣዲስ ኣበባ ዘለዎ ባይቶ ድዩ ወላ ኣብይ ድዩ ክትረኽቦም ትኽእልካ ሕቶ ዘሎ ትረኺብካስ ክሳብ ክንደይ ውፅእ ዘሎ ነገር ጌርካ እዩ እቲ ዘረብ ነገር ክጠወሱ ከለዎ እውን ብዙሕ ስርራዕ ከም ዝገበሩ ፔኔትሬት ከም ዝገበሩ ስጋ ውሽጢ ኤርትራ እውን ገለ ይጥቀስ እዩ ብዛዕባታት እኳ ኣነ ዘለና ፍልጦ ክሳብ ክንቲ ዘሎ መሲሉ ይስምዐንን እዩ በቲ ናተይ ዘለና ፍልጦ
ومتاز بهالنجر أمكن ولا ناي برجن حمودون حلفة زي خوات جيرهم ترحبهم نيرهم من كسبيا بس هذا سمعنا هنا سو تعميدهم زخنا زمدنا يتي زمدنا بناتي لنا يفلتو جن زخنا سب بزعبو تبقيسو بزعبو مكساس جبر كحات كنقاس تمكره جبر فتنه جبر ناي صقم زلو يكونن زخنا إرتراوي كومن تجيرون نحنا ببهرهاتو ديو بطبيعاتو ديو وناي سلطان دليل زلو ديو ناي كالي ديو زلو بزي قدس نحنا نتي طرح انتاي قوم نجر قبر اللو وطرح زبل مبر نيجاتيفلي كنقاومون كنقصنو نيجبانيو كتتخيلو من دقافو متبعو جن تخفرز النجر انتاي خفرز النجر مو تخبر زلو نجر كا نو توساخي نجرات قبر زلو زين تقبر لك بزيق من قد تقول كان بحال توساخي حسابات يبكى لقيت يبكى مقعزو وقداس خويني سمعني جن كقلت كله مسفن مثلا تي سبادراي كوين سرقت له قلت كله اب اثيوبيا سي زخون يكون بزي كانا كالي اكل مصف رهابكم زلو مس منغستي اثيوبيا زارينا اينا زخون اكل مسانا كوين يطرح يخرجهم زخيل نجر اليزا نيو وا من يونس وكل كينو كم زبلكو زخون سب كنقاساس صقم يبلون ريتو حيزو زخون نجر يغبر كنقاساس صقم يبلون ግን ممر زرو خايتن قاساس ወይ ካብ ዘይካይ ኮይኑ በአገር ካምበር بخالي ክትحلف بالكان ኢለ ክልክለካ من ኮይነ انا اخاክለካ انا يكون نسخاكن كلنا معرض هو ነገር ይዘለና ተخيلنا ነፃ ዝኾን ኤርትራን ሓርነታን ወራሳው መሰላም ዘለዎ ኤርትራ ክትሁሉና እንጣዘልና እምበር انا ክልክለካ ንስኻትለና ይትኸና ግን ኣብቲ ኢንተርቪው ገብር ከሎ ትመስል ንሕና ዝናገርናና ብዘይካና بخالي ኣካል ሚኒስትር መንግስቲ ኢትዮጵያ ክረኸብ ይብሉን ይዛረቡ ነይሩ እዚቲ ጣዕሚ ሓደገኛ ዝኾነ ነገር እዩ ብዘይ ካሊ የለን ትብል ተጠሶ ጽናሕቱ ባህሪያና ትዕቢትን ምንዓቐን ኣንነትን ዘለዎ ነገራት ኣብ ኩሉ ባህሪያና ዘሎ እርሳዊ ኣባይ ጀሚሩ የጠቅስ ዘለኹ እዚ ባዕልቲ ሓደገኛ ዝገብሮ ኮይኑ ይሳምዐና ኮይኑ ዘሎ ስለዚ ከምዚ ኢልካ ክትብል ኣይግባእን ተኸላይ ነገር እቲ ምስ መንግስቲ ኢትዮጵያ ዝግበር ዝምድና ንባዕሉ ምስ ኣብይ ኮይንካ ትገብሮ ስምዕ እንታይ ክንትገብርካ ተፈነትረት ትገብሮ ትኽእል ኤርትራ እንትሕልዮ ኮይንካ ኣብ ትግራይ ጌርካ ክትብል ትኽእል ምስ ኣብይ ጥራሕ ዘምልካ ምስ ትግራይ እንድሕር ትረዘርካ ንባዕሉ ምስ ትግራይ ክትገብሮ ዝምድና ከዓ እንታይ እዩ ክትገብሮ ዘለካ ስምዕ ምናልባት ነቲ ቃልስኻ ክትገብሮ ዘለካ ነገር ውሱን ኮይኑ ንሃገር ኤርትራ ንሃገራውነታን ንዕላውነታን ንህዝቢ ኤርትራ ከዓ መሰሉን ሓርነቱን ክትጠብቅ ነገር ትገብር ዘለካ እምበር ትግራይ ولا برس لهون السودان كابرس لهون تحلتا يكون عندنا زغبر من السودان ولا من جبت ولا من تግራይ ስለዚህ እቲ ዝግበር ዝናሃ በኮን በይና መንገድ ኮን ዘሎ ነጽርካ ኮን ዘሎ እዩ ስለዚህ እስታት ያቲ ትንሽ ነገር ኮስ خدلي يغني ያለ ይጥን ስለሰማሁም thank you ሃይ ጸጋይ ጸጋይ ናባኻ هو صبو انا كم زناي حوي عقباي حصر زبله يخزارب زدلي اتي اذن كلن ودبات زي مطرني فين بحاده خوينو زي مقلاسنسي بلصدي انتاي سلطان مدلاديو غليلكا كله غليس كانديها توساخوين قراصنت زي مهلاوي قراصنت انتاي مالته نفسها تحت وريدكاس نتي تدليو كستاي كتعوت قدامنت نهزبها نهاجر كان زي مهابيو اب نفسها تمركزكا تخطبلو صنحها كوينو مالتيو حنتو سيخلا زلخو قراصنت زي مهلاوين كل الكايها انتي تدغنكو اذا مساغر منغس غزياو تبلكا كتبحال قنيا انديا بخالوت ببعال حريدو غلدو غلت بحال نيرايا كميل حجزي قديمو كتبولاتا هريما انا يبلالو اي تردهن مساعتو مستنغزياو مساغر منغس زبلو ترادادي ديو كاو وصايديو
እዚኣ ኣይበርህትለይን ሓደ ካልኣይ እቲ ምጅማር ኣነ ኣይፀልኦን እንታይ ማለት እቲ ሰንትራል ኮማንድ ተሳኢኑ መፀርነፍ ተሳኢኑና ከምኡ ኢኻ ትወድቕ እንታይ ዳ ዘይምስናይ ከምኡታት እንዲ ዝፈጥር ኣነ እኳ ካብዘይ ምስራሕ ምግጋይ ሓይሽ እየ ዝብሎ ኩሉ ብነጋቲቭ ኣይንርአየ እዚ ወዲ እዚ ጀሚርዎ ኣሎ እንታይ እቲ ናቱ ዕላማ ናበይ ገፂኡ ከዓ ክንከታተሎ እቶም ምሁራት ተኸታቲሎም በናይ ዓላማን በናይ ስምምዕን ኢኻ በናይ ምስቲ መንግስቲ ኢትዮጵያ ተሰሚዕካ ዘለካ ኢልካ ምፍታሹ ቀሪብካ ኣድላይ እዩ ንመን ዝጠርነፈ ኢኸቲ ጌርካዮ ዘለካ ብመን ኢኻ ከተወኪልካ ክበሃል ዳ ኣለዎ እምበር እቲ ምፍታን ኣነ ኣይፀልኦን እየ ከምኡ ተሳኢኑ እዩ እቲ ኣነ እታ ኢልያ ዘለኹ ምግጋይ ሓይሽ ካብ ዘይምስራሕ እየ ዝብል ድሕሩ ዝኣረመ ክእርሞ ማለት እዚኣ ወድሓንኩ ታንኪዩ ፀጋይ وزيادة نبتي current affairs زازلنا تي زي فلتنا يو انكفتات زي فلتنا يو مخنياتات ናይ ምንፅፃግ ክከኣል ክፃወር ዘይከኣለ ምክንያት ዝዝረኣየና ወይ ዝበፃሕናዮ እንተልዩ ወይ ከዓ ብቡእ እንተገምጊምናዮ ካብቲ እንረክቦ ሓበሬታታት እንታይ እዩ እቲ ክሪኦ ዝደሊ ዘለኹ እዚ ናይ ድሕሪ ኢልና ብኩሉ ወገናቱ ክንመዝኖ ክንክእል ምእንቲ ኣቀዲምና ገምጋምና ክንብሎ ክንክእል ምእንቲ ወይ ከዓ ፎርካስት ክንገብር ክንክእል ምእንቲ እዩ እቲ ናይ በዚ ገብረ ባድራይ as a president of the ናይቲ ዝቆመ መንግስቲ ዝብሎ ወሲደዮ ማለት እዩ ቅድሚኡ እዚታት ክንፍትሽ ክንክእል ቢዩቲ ዘድልየኒ ምክንያቱ ኣብዚ ጉዳይ እዚ እንተዘይበፂሕና ናይ ግድን እዩ ሓንቲ መፅያ ከምኡ ክትገብር እያ ሓንቲ መፅያ ከምኡ ክትገብር እያ ቅድሚኡ ቁጥዐ መንእሰያት ውዱብ ዝኾነ ፕሮግራም ሃልዩ ዘይምብጋሱ ገሊኡ ኣብ ወፃኢ ዘሎ እንታይ ይብል ኣሎ እቲ ኣብ ኢትዮጵያ ከይዱ ኣኼባ ዘካየደ ፈንታ ይብል ኣሎ ከምኡ እናበለ እዩ ዘስዕብ ካልኦት እውን ከምኡ እናበሉ ክመፁ እዮም ስለዚ ኣብ ውሽጢ እቲ ሓባራዊ ቃልሲ ክካየደሉ ዘኽእል ውደባ ክንበፅሕ ዘይከኣሉና እንታይ እዮም ኣርባዕተ ነጥብታት መፈተሺ ኢለ ኣቅሪበ ማለት እዩ ስለዚ እንተደኣ ኣብኡ ኣኽሎ እንተኢልና ናብዚ ናይ ብገብረ ባድራይ ዝምራሕ ክንኣቱ ንኽእል እቲ ሚዛንና ማዕጣጩ ናበይ ገፁ ስለምንታይ ከ ዝብሎም ነገራት ክንዘራረብ ንኽእል ማለት እዩ ባሻ ኢዱ ሓፍ ኣቢሉ መምህር ሰላም ባሻ ይቀፅል ኦኬ ኣነ ተተኻኢሉ ነዛ እታ መሰረታዊት
كستاي أنت ذهبنا حايش تاناي بادوراي لا خيمة تمثل اللامبر مسارة أرئيسنا كوينا يكونن كونتن هو سلازي تملسان دي زفتن زلو هو تاني أقرأ ما قدنا إحنا ما لا أنا خيلنا يس حدا بارت نايت شجرات نازل له شيء كنت بصف كلنا ما لسي نايت فحل نانك على شو زلنا حدا بارت ناتو إيو قلت استمتي عزلا شجرنا يدن بتقاومو سي سلطان ديو ويكازي مكاهل ويزي بقعت قلتات عينة تبل انديا ناب آينا حجي تا خستخن قبر نخل نتار استخن رئا خلنا حجي سلطان how do we define سلطان سي معلسي بوليتيكان ارتواسينا بقطع يكون بتزاور من قدي ناي سلطان حتى من اللي شلنا هنا نقالش معلسي أنا زور بريسيدنت خون وعشاي قلي وحدا خوانا إيلو ولا أنت زي كونسي تنسو زك على سولو زرلو تايد بحال أكال إن أمثال نايتي ناي سلطان حتى مفتاح مالتي زدليو مسمر كعوة له منتي قال سالو بوليتيكاو قال سخا عايزين نحر بوليتيكاو قال سخا ينخاني ناي سلطان قال سي any political struggle is power struggle سلازي بزح عبزي تمالون تقيسي نيري تقال جيجاتاتنا ناي كونسبت جيجاتاتيو تقال جيجاتاتنا خا ناي تمكرو حسرتيو إلى نيري حجي خدتي أزن حدي تزاميدو أب حدا ريلاتيفلي كعوت الناس خير كستاي مسني مزازة ما كمسا كلني مالتي إزي كنقات محجين عنا يبرنا لخمسي subjective factor and objective situation كسام على انت حدا وسيت كنرك كوينا زبهال كمو زحمتي مالتي جن احنا زي نكالو زلنا حدا نزنا امن بزعبا بوليتيكاو سلطان انتاي مالتكم هانو ترجمو خابو نبقس كالك زي نكالو زلنا دماني بزو رقحيتات አለው مالتي ኣብ ነፍስኻ ዘይምትእምማን ክህሉ ይኽእል ማለት እዩ ቀቢፀ ተስፋነት ተስፋ ትቆርፅ እሞ ድሓር ናብ ዝወሰዱካ ትኸይድ ወይ ከዓ ናብ ሓደ ደካ ዋጋ ዕዳጋ ክትኣቱ ትኽእል ማለት እዩ ካልእ ዝምባሌ ናትካ ናይ ድሕረት ዝምባሌ ክህልወካ ይኽእል እቲ ዝምባሌ ናትካ ድማ ነቲ መሰረታዊ ናይ ቃልሲ ኣገባብ ክሳይ ገብሮ ይዓብፆ ንኣብነት እንድሕር ክንጠቅስ ኮይና እንተ ደኣ ሕቶ ሕውነት ከተምፅእ ኮንካ ምስ ሕቶ ሃገርነት ተዘባርቆ ማለት እዩ እሞ ሕውነት የገድሰካ እዚ ሕጂ ምስቲ ድሕረት ዝበልናዮ ዘይምፍላጥ ዝበልናዮ እቲ ድሕረት ካብ ዘይምፍላጥ እንዲ መብዛሕትኡ ድመፅእ እዚኦም ክተሓዋወሱ ከለዉ ከዓኒ ሽግር ይፈጥር ማለት እዩ ብኡ ገይሩ እቲ ዘይብቕዓት ዝበልካዮ ከምኡ እዩ ማለት እዩ ዘይብቕዓት ንኸውን ምስኡ ክድመር ይኽእል ማለት እዩ ካልእ እንታይ እዩ ንሕና ንፀላእትናን ፈተውትናን ክንርኢ ከለና ከመይ ጌርና ንመዝኖም ከመይ ጌርና ከዓኒ እዚ ፀላኢና እዩ እዚ ፈታዊና እዩ ክንብል ንኽእል ኩሉ ሬላቲቭ እንድዩ ዋላ ፀላኢና ኩሉ ሓደ ግዜ ፅቡቕ ነገራት ክገብር ይኽእል እዩ ግን ንሕና ክንወስዶ ዝግባአና ገምጋም ኣየና እዩ ኢና ክንብል ደለ ክንደይ ፐርሰንተጅ እቲ ንሕና ለውጢ ክነምፅእ ንቃለሰሉ ዘለና ነተክረሉ ዘለና ሲ ክንደይ ዝኾነ ፅቡቃት እዩ ዝገብር ዘሎ ንዓና ከደናገር ኢሉ ዝገብረን ዘሎ ዋላ ንሱ ለውጢ ፅቡቕ ለውጢ ስለዝደለየና ኣብቲ ሕብረተሰብ ክጠቅም ስለዝደለዮ እዚ ሚዛን ናትና ክህሉ ኣለዎ ስለዚ ሚዛንና ንኣብነት ኣብ ስርዓት ኣስመራ ከመይ ተፈላለየ ዲና ኮይና ንመዝኖ ገሌና ድሓን እዩ ከም መሓይሽ ጥራሕ ኣለዎ ደይሸጊርዎ እምበር ከምቲ ንሱ ዝብሎ እንድሕሪ ሰላም ረኺቡ እኮ እቲ ሽግራት ንሱ ከም ፈጣሪ ሽግር ደይኮነስ ከም ንሽግር ዝከላኸል ጌርና ወሲድና ከም ንኡላላውነትና ዝከላኸል ጌርና ወሲድና ናቱ ሓጢኣት ብጎና ኣቐሚጥና ብፍላጥ ይኹን ብዘይፍላጥ ሸንኮለል ንብል ማለት እዩ ሓንሳ ደገፍቱ ንኸውን ሓንሳ ተፃረርቱ ንኸውን ስለዚ ንፀላኢኻ ክሳዕ ክንደይ ኢኻ ንሱ ብዝገብሮ ሽጣራታት ደይኮነስ ንሱ ብመሰረቱ ንሱ ሒዝዎ ዘሎ ኣገባብ ቃልሲ እንታይ ባህሪ ዘለዎ ኢልካ ፀንቂቕካ ክትፈልጥ ይግባኣካ ማለት እዩ እዚኦም ሕጂ ፍልይ ዝበሉ ኣካላት ክኾኑ ይኽእሉ እቶም ክመሓየሸሎም ጥራይ ቁሩብ ከምዚ ተገይሩኮ ከምዚ ተገይሩ ፀጊሞ ወይ እምበር ከምዚ ተገይሩኮ ድሓን ክኸውን ይድብሉ ከዓ ንበይኖም ዝውገኑ ኣካላት እዮም እዚኦም ሕጂ ኣለዉ ኣብዚ ሜዳና ከምዚ ዝኣመሰለ ጠባይ ዘለዎም ኣመዛዝና ዘለዎም ኣለዉ ማለት እዩ ካልእ ድማ ከምቲ ዝበልኮ ብዓልየት ብደም
بزرعي بإثنوكراسي زخودو أكلات كا علونا نت مسرتاوي هاجرنت ناتوم زبلو تاي مالتيو نكولونياليزم ريكوغنايز كند زغبروس نكولونياليزم نبري كولونياليزم يقدشون مالتيو مالتي أمسفناو سرعتات زنبر زمدناتات يقدشون كابتي دحري كولونياليزم دمصي معباليتات مالتيو እንደገና ንሱ ሓሊፍካውንት ኒዮ ኮሎኒያሊዝም ውን ምርድኡን ዘይምርድኡን ማለት እዩ እቲ ኢዳዙር መግዛእቲ ሓደ ድማ ወደ ሃገርካ ስለ ዝኾነ ጥራይሲ ከም ወደ ሃገርካ ወሲድካስ ንዑ ክመሓሸልካ ጥራይ ምድላይ እምበር ንሱ ብኢዳዙር ከዓኒ መልእኽተኛ ናይ ካልኦት ሓያላን መንግስታት ከም ምዃኑ ፅቡቅ ጌርካ ዘይምልላይ ከዓ ኣለና ማለት እዩ ከምቲ ዓንቶይ ዕቁባይ ፍስሓ ዝብሎ ዝነበረ እውን تفتني خا مالسي مججاي عقباي تسفاي زبلو زنبري قريتا مججاي حاشكا زي مسرح بالنيرو تازربا حقيا جن مساخت القبد اللو ነገር አለ ሰሃ አንተ እንደ ሕርጌጋኻ زي ምእማን አጠቃሊላ ትኸይት ኮይና ሓደገኛ እንደ ሕርጌጋ ምእማን አለ ጸጋ ኢሉዋኻ ያ هو ጸጋይ እንዳ ያኹን ስልጣንና ተሕድጉና ደቀ حرا قريتا ጸጋይ ድሕሪ ኮይኑ ኢልዋ እታ ዝበላታ እሳኸም ፎርማሊ ፅብቕት እያ ግን ምሳ ጠቢቓ ትኸይድ ነገር ኣላ እንድሕር ጌጋኻ ሪኮግናይዝ ትገብር ኮንካ ዳሕራይ ክትቀይር ናብ ዝላ ናብ ንቅድሚት ክትከይድ ኢኻ ማለት እዩ ናብ ፖዚቲቭ ዝኾነ ነገራት ክትከይድ ኢኻ ክትምዕብል ትኽእል ኢኻ ማለት እዩ ተደኣ ትደጋግማ ኮንካ ንዓ ግን ሽግር እያ ትፈጥር ማለት እዩ ኣብኡ ኢኻ ሪሳይክል تقبر مالتيو عند حر تاريخنا ريخهم حجي زخل مر ترابح تهلالو انا زخل تمكرنا ميدانا جلز نبره جيجو ام ريكوغنايز زغبرو ودبات منالبات كيغاغي يلون ولكن يرا انا قل كيغاغي دارغا 99% تقبلهم خيدي بل تبلكاون ابز تغاغينا انت بلكاون مسمع يا ابي خمالتي توما بسلطان زنبرو سبات قد وساني قد زنبرهم سبات دي نبر ادميت مالتي اذا شجر الله مالتي منالبات نحنا خيتهم سلطان زي نبرنا خمو دم قبرنا نخون بوسيبل كنقبر نخيل نخون ابو اب سلطان ديبنا يتفتنا اين مكحلون قن كا حجه اتليستي اذن دحر اميننا اينا كنقعد نخيل لنا خنزارب كلنا كم كعنا توسيلو لساتهم ممكن نزامنوا لمو مرحبي تايد بالك نركب قال نرحبوا ቦታ ክንድንረክብ فح እንዳተራባحና ጥራይ ክንከይድ ንኽእል ማለት እዩ ዘይጠቅም ነገራቱን ከራባحና ይኽእል ማለት እዩ ካልእ እንታይ እዩ ዝድግፉናን ዘይድግፉናን አካላት ኣብ ቃልስና ብመሰረቱ ምፍላጥን ኣሎ ማለት እዩ ዝድግፉና አካላት ኣብ ዓለም መዲኦም ኣለው ግን ናብኣቶም ኣይነድህብና እኳ ደኣ ከነድህብ ከለናስ ናብቶም ንዓና ድዕምፁና አካላት ናብቶም ንዓና ሸንኮለል ደብሉና አካላት ኢና ንኸይድ ንኣብነት ናብ ሓያላን መንግስታት ንጥምት ማለት እዩ ድሕሪ ኣሜሪካ ፈሊፃትልና በቃልውጡ ክንገብር ንኽእል ኢና ንብል እሞ ነቲ ኔዮ ኮሎኒያሊዝም ዘለዎ ሽግራት ንርስዖ ማለት እዩ ነቲ ኩሉ 90% ሃብትኻ ወሲዶም ቱር ገለ ንዓኣቶም ዘገልግሎም ኣካል ኮፍ ኣቢሎም ንዓኻ ከሳቂኻ ክነብሩ ከሎ ንዘለዓለም ድኻ ትኸውን ኣፍሪቃ ንዘለዓለም ድኻ ትኾነሉ ምክንያት የለን ብምክንያት ኔዮ ኮሎኒያሊዝም ግን ከምኡ ኮይና ኣላ ማለት እዩ ስለዚ ነዚ ዘይነለለ ኣካላት ኣለና እዚ ከምቲ ቀዲመ ዝበልኮ ካብ ተስፋ ምቁራፅ ክመፅእ ዝኽእል ነገራት እዩ ውድብና ከም ተጋድሎ ሓርነት ኤርትራ ክንጠቅስ ምሕር ኮይና እውን ካብ ተስፋ ምቁራፅ ዝኣክል ንደርጊ ሓያል ኣዝዩ ሓያል ኮይኑ ስለተረኣየና ናብኡ ብትሕተ ባይታዊ መንገድታት ዋጋ ዓዳጋ ክንገብር ክንብል ነቲ ክንድጎቦ ድኸውን ውድብና ሰለስተ ሲሶ ናይ ሜዳ ተቆፃፂሩ ዝነበረ ክንከስሮ ክኢልና ማለት እዩ እዚ ምስቲ ሓደ ካልእ ተዛሚዱ ግን ክንደይ ቁም ነገር ምገበረልና ነይሩ ዝያዳ መሓየልና ነርና ካብ ጓኖት ፀዊዕና ካልእ ሽግርና ክንፈትሕ ንፍትን ንሕና ነናሓድሕድና ተፋቂርና ሽግርና ክንፈትሕ ዝሓሸ ድሮባክስ ማሃለዎ ዝሓሸ ሕማቅ ሳዕብን ማሃለዎ ሽግራት ክህልወና ክእል እዩ ከም ድሕር ሃገር መጠን ግን ዝወሓደ ይኸውን ማለት እዩ ሕጂ ዘለና ኩነታት እንድሕር ሪኢና ሕጂ ካብ ምንታይ ባህሪ ዝመፀ ኢልና ክንምርምሮ እንድሕር ኮይና ኣነ ክግምግሞ ከለኹ ካብ ኣይንኽእልኒና ዝተሓወሶ ኣገባብ ቃልሲ እዩ ንሕና ኣብዚ ተደይ ተፀጊዕና ንሕና ምዝኦም ተደይ ተፀጊዕና ክንገብሮ ይንኽእል ኢና ኣብዚ መሰረታዊ ጌጋ ጌርና ዘለና እንታይ እዩ ማለት እዩ እዞም ኣብ ግዳም ዘለና ኣካላት ደፋኢ ሓጋዚ ፀላዊ
قد خنستعوت امبر حزبنا اندحرا وش زلو زي تلعيلو منم نجر كجبرها كاري كمزا زلو عند حركة سيلو نادي خمن اندحر كيلو تعداق خوني كاروت كعدقوا يوم ويصدعتني خوني مالتي يتقدم ميدا زفرسنا أجمع بقالسي حج عندنا كمسي مالتي كتسي مالتي يعيمو صانعو دكيسو صانعو حج خبرابر يخيلي مالتي دحرينا أنا أجمع بقالسناي أنا إساياس نسو يزري النازل مالتي إن دحرينا أجمع بقالسناي دخيمهم يوم تفناجيلهم كونتات يفقد اللومن بناتهم قدلتاتن بل كلهم معنا مستموتي ما بإثيوبيا زركبوا حيلسات دحرينا سلازي نحنا كنفلطو زغبانا ነገር ግዴና እንታዩ ኣብዚ ግዳም ዘለና ሓይልታሲ ግዴና እንታይ ግዴና ህዝብና before it is too late ክባራበር ከም ዘለዎ ምግባር እንድሕር ደንጉይና ግን ካብ ዘለና ሕጂ ምዝፋሕ ኢልና ዘለና ሞኻለ በበይነ ከምዚ ክትብሎ ጽናሕኩም ናይ ባዱራ በይነ ዓይነት ኸይድ ይፍትል ማለት እዩ ሓደ ውድባት ምስካል ኸዳገሊኦም ንሕና ወላት መርገጽና ከማን ኣይንቀይሮን ኢና ድብሉ ኣካላት ኣለውና ምስኦም ከዓ ክንሰምር እንደሊ ማለት እዩ በዚ ከምዚ ዳኣመሰለ ጌርና ኣይ ኢትዮጵያ ኣይ ኤርትራ ኣይ ትግራይ ትግርኝ ኣይ ሓንቲ ኢትዮጵያ ምልእቲ ኣይ ገለ ኣይ ፌደሬሽን ኣይ ኮንፌደሬሽን ኣይ ኣውቶኖሚ ከምዚ ሕምስምስ ዝበለ ኩነታት ይገጢምና ዘሎ ኣብ ልዕሊኡ ድማ ተ ኦብጀክቲቭ ሲቹዌሽን ናይ ዓለም ድማ ልክዕ ከምኡ እዩ ዝነግረና ዘሎ ጥዕና ዘለዎ ከባቢ ድማ የብልናን ማለት እዩ ለዚ it is very dangerous ኣብ ሓደገኛ ኩነታት ኢና ንርከብ ዘለና before it is too late ንሕና ዝግበር ጌርና ናብ ዓዲ ክንገብሮ ንኽእል ክንልእኮ ንኽእል መልእኽቲ ተዓቕምና ኣብ ዝግብኦ ዳይሬክሽን ተደይ ተጠቒምናሉ ኤርትሪያን ኔሽን will be in danger ኣብ ሓደጋ ከተኣቱ ትኽእል እያ ሓደገኛ ዝኾነ ነገር ኣሎ ኣብ ሃገርና ድሕሪ ዝተብሂልናሉ ህዝብና በረሚታንስ እዩ ዝነብር ዘሎ እቲ መንግስቲ ዝገብራ ዘሎ ትካል ሓንቲ ናይ ውግእ ትካል እያ ዘላቶ ንዓዩ ማዓስከር ገይርዋ ነታ ሃገር ጓኖ ትዕልመላ ናትና ዘዝዓበየ ቆልዓ መናጢሉ ላዕልን ታሕትን ይብለላ እዚያ እያ ዘላ ካልእ ግን እዚ ግዳም ዘሎ ህዝቢ ነቲ ውሽጢ ዘሎ ህዝቢ ይቕልበሎ ማለት እዩ ብረሚታንስ ትኸይዳላ ዓዲ እዚ ሕጂ ፖለቲካዊ ትርጉም እንድሕር ክንህቦ ኮይና ብጣዕሚ ሓደገኛ ዝኾነ ነገር እዩ እንታይ ዝገብር ዘሎ ነቲ ህዝብና ክለዓል ዝግብኦ ንሕና ናይ ስጋ ኮይንና ንቤተሰብና ንረዳእ ኣለና ግን በቲ ፖለቲካዊ ትርጉም ክንህቦ ከለና ኢንዳይሬክትሊ እቲ ህዝብና ጨኒቕዎ ወላ ፅርግያ ክድቅስ እኮ ክእል እዩ እንድሕር ክቃወሞ ኮይኑ ነቲ መንገዲ ሓንቲ ተቃውሞ ንኸይገብር ተዓግት ኣገባብ ቃልሲ እያ እዚኣ ኣነ ብቐጥታ ክነግረኩም ሓንቲ ሓብትላት ንዝተረፈት ኩሎም ተወዲኦም እዩ ካብ ሸውዓተ ካብ ገለመለ ኩሎም ወላ ሓንቲ ቤተሰብ የለ ገለመታት የለን ማለት እዩ እታ ሓንቲ ሓብተይሲ ክንደይ ዓመት ሓጊዝና ኣለና ማለት እዩ ስድራና ቅድሚ ምሟቶም ጀሚርናስ ክሳብ ሕጂ ሓጊዝና ማለት እዩ ሓንቲ ቃል ኣውፅየላ ሕጂ ደኺምና ኢና ኣሪግና ኢና ኣነ እውን ሓሚም ኣለኹ ስለዚ ነናሓድሕድኩም 6-7-8 ቆልዑ ዝወለዱን ንግዳም ዝሰደዱን ገለዮም እሞ ንዓኻ ፅበዩኻ ማለት እዩ ሕጂ ከምዚ ግበሩ ሕጂሲ ኣይ ቅርብ እንደክም ኣለና ኖ ንስኻ እኮ ከመይ ዳ እንዳክስቶ ከምዚ ዝገብሩ ዘለዉ ከመይ ዳ እንዳክስቶ ሕጂ ትባእስን ኣበይ ይኸይድ ክንዲ ናብቲ ስርዓት ዝኸይድ ዝተቃውሞናቶምሲ ናብ ቤተሰቦም እዩ ዝኸይድ ናባይ ንዓይ ፅናኣላ ማለት እዩ ሕጂ ታ ብገዛእ ሓብተይ ማለት እዩ 40 ዓመት ዳሓገዝኩ ማለት እዩ ኢማጂን እየ ዝብልኩም ዘሎ ስለዚ ንሰብ እንድሕር ንስኻ ኮንካ ዝተወልደ ከተነባብሮ እንድሕር ኮንካ ብኻልእ ኣገባብ መንገዲ ክትጥምቶ ከለኻ ኣንፃርቲ ስርዓት ከምዘይከይድ ትገብሮ ኣለካ ንሱ ሕጂ እንታይ የመኽን ኣሎ ሰብ ይቕልበሉ ኣሎ ነቲ ንሱ ክገብሮ ዝግብኦ ነገራት ንሱ ከዓኒ ናብታ ዕግርግርናቱ ይኸይድ ኣሎ ማለት እዩ ሸጊርዎ እምበር ፀጊምዎ እምበር ስርዓት እዚ ካልእ ምገበረ ነይሩ እኮ ብወያኔ ተሸጊሩ ብገለ ተሸጊሩ ብኢትዮጵያ ተሸጊሩ ብሱዳን ተሸጊሩ በዚ ተሸጊሩ እምበር ካልእ ነገር ቁም ነገር ምገበረ እንዳተባህለ ንሕና ንባዕልና ዋላ ነዚ ረሚታንስ ከማን ትርጉም ክንህቦ ይግባአና ክንካተዓሉ ክንማያፀሉ ይግባአና ምክንያቱ ደንጀረስ እዩ ከይተረዳእካ ነቲ መንግስቲ ኢኻ ትድግፍ ዝያዳ ካብ ቤተሰብካ ማለት እዩ ፖለቲካ ክትምዝኑ ከለካ ለዚ እዚ ንወዲ ከምዝን ኣሎ ካልኦት ኣዝማንና ክንደሊ ከለና ከምዚ ዝበልኩም ከዓኒ እንታይ እዩ ኣብ ዓለም ዘለዉ ይኹኑ ኣብ ኣፍሪቃ ዘለዉ ይኹኑ ኣዝማንና ክንርኢ ኣለና ከም በዓል ናሌዲ ፓንዶር እዛ ዓባይ ሰበይቲ ናይ ሳውዝ ኣፍሪካ ዝኣመሰላ ዘለዋ ዝቃለስኦ ዘለዋ ንሳተን ከም በዓል
تيولو منبادك على سوزلو كم بعلا وست أفريقيا توم وتهدرات نايب حق لو تو على سوزلو possibly يكاليو تزكالو سوزلو خبر عين خيليو انت دا حاجز دي رخيبهم قال دي رخيبهم كالوت ندحركم خنقبر دي رخيل ناس مالنا خنفلت ندحر دي كيلنا ناتو كبر عينيو أفريقيا أبزلات تمنيسا أم حماس كتاعتو تخيل زي نجارات زي اندحر أستبهلنا له صبغيو حنت نجارة مودة تخبرات لكن زوم نحنا تعموا وحداتكم كون نخيلنا زوم نحنا نزي كم زع مسألة تبع تردينا له نبل أكلات هذا قم نجار كنقبر لنا أزماننا خلنا لله أبزدن بتقامه أبزد قدام زلنا كمان ولا وحدات نخون بتاتقبر كنقبر نخيل تهزبنا زلوا خناتات نمقلاز أكل كم يقرنا نقبرنا نزي أتترنفنا كنت سعر يقبعنا انت عسقيلنا ناب حدا كبلعك ستة زخيل الميديا ترجم زلوا ميديا خنساقر ديكيلنا نساينا تاخن قبران نخيل نزي آخن قبران نحر ديكيلنا يلنا إذا بايتو تطويل وزر الحجز بهار زلوا الحري خمو سلامنتاي تطويل اتياتهم نقدميت كيدهم تهم سلسة بهارو خيدهم اتباي تخاططو خنركبكم ينار إذا ربانا يقول عيو خلوزي هل يفلغوا مبالن كركبكم مبالن أنا خمس ربع قول عجيرة دوس دوما ترى مسرتها ولو تاخذ قبل كونكا وين تنقر تعمل له ويكا مركز كات تنصر مالتي زوما بايتو زلون بعالم حجي مركزهم كنصر له إذا أنت ما تر حدا ودب اليوم كل تودب اليوم ثلاثة ودب اليوم عسران قالن ودب سلا زلخص عاود كتمسيخه مالت هيكون توم نصر الرعاية زلكا قوم نقر تقبل قراتنت سيلف كونفيدنس كله له سورانا نسو يدمهرنا بوزيتيف شنخاتون تحرينا قراتات سلازخونو توم تبدلوا توم زيادة تشقونو تسمعوا ماكالات جميرو مستغل قدلتاتهم دحرنا مقرامنا خدنا خيلنا ناتنا جيجاتات كاني أواهلنا مالتيو أبز درجة بسحنا نزاز الله هاجرنت حجين حنا الديمقراطيات كنجبران تقيناون نايبا حقي نفسنا حياتنا عقمنا نخيلنا بز بالمنقد تبقيسنا زقبر كنجبر إيش كنجبره نخل كنجبر كنبلعنا كل غا إكسبوز نجبره بدي فرهي توم نابكالي زخرج له نقع كودو أنا تمالكم إيه توم نابكالي خنطرنا فينا لهم زخرج له جيجا خبزين الرام زخرج له يخيدو وشلة ترنيفهم إذا عينت قرات تايد بالمركز كلونا له توم تريفهم كله هم وركناتنا خي انتاي توم تريفنا زلنا توم ناب هجرف تسجعهم زلوا ريفورم دي دليو ولا قال اليوم دليو كم خاني زنوبرون 3 عامات 4 عامات كوين له أما خانيهم مالتي خم حايش لهم منقص مالتي لازم جو يخيدوا تازدليوا نعم كنكف قلنا احنا دحر كنبل ويكن فرح يبلنا نحن نفسنا خنكف كاني علنا at the same time what are we doing كنبل انتاي نقبر علنا حج نحنا زمان زل حج انت انا امن له خوينا نزا انا زبلو زلخون بصوتنا كل شعب تبلو مبزحتكم من مالتي يقني لي thank you باشاي thank you اتي كاندي كنل اليوم كنقال سلون زلن عبيت نطبطات كالنا كمون ابتي قدمه تدلاينتاتي لزقربكو بيناس أبزز من إرتراوي يهون إمبر خبز مصين صح نزيد دقف نتين صح صنع مرقص نهاجرون نت سلزلو كساتف ما حسابوها قرر كابناتي كابنا باشاي كاب كالوتا بزل الناس تفلي حساب تقرب ندحر كوينو كنقالوه خنكل نالبات زي رأينا حسابات يقرب سلزخونا خاء نت حسابات بحساباتي فات سعرو زبلن نمسي تي كندك على السنة قبل على زبجل إساساوي يقدف حساب سلزقتل كامناتو زتفلي حساب سلزقتل إتا كندي نتم ولا تسكمهم وزملصو أبالات مريحنت ناي يزبغو جنبار
كنتاتو نخف أخيت لزرع أخي باي جبر النامو كنزتي إعتا زاربتهم زأسرتهم هاتو ناب منطقة من خير زلو سلزللي وال أقلقلوتو ما بكي عوميهم قالوا كسكسي يلي نتوم زتاما من اللومن نبحجي خازو كسكسلون الداليو أسيرو سلزخونه عميقنا كنريهم زقبؤنا نقرات بمنصر زي بجل زي يقبأ مالج بوزيتيف نقرات متليون زعبو زن بوزيتيف نقرات هاللو إلو زقرب حسابات متليون انترتين نقو نتحسابات قال هنا نريو يخون برك سحجي رأس كله إرتراوي سب حارة كون كلا لون قدم حارة زي كون سب من نقر قبراي كلن نساخة كبي درعت تسعينا التربة سلازي نحنا خنتاي نقبر كمتي استطاقسي نحنا خنتاي نقبر لنا نفسنا محتاجين تاي زي قبرنايا قن كنقبروز قفعنا عن توي أخعي عقباين تاي بالنيرو تزمت السن بزي قدس سما يكونن يلقوه عندنا حنا سلمتاينا سفيح هاجراوي بوليتيكاوي جنبار النبل شو يكونن جنبار مالت استفلالي بوليتيكاوي تحساسباتات ويون سنة حسابات زتقال حبراوي قالسي شو عمس تترنفك اسم كتبوت خير هاجراوي سم نايك قالسي سم whatever it is فلزخونة اتي كان دقل تحمرت نايتي ززاربنان كل جزء زكاة عنان زلو هزبناون كفلت الله النبلو سلمتاينا كنملسو زي كالنا نزحتوزي انتاي سلز عنقف زلوي إلنا كنزرار برلو هزبنا خا اتحقنيا حبريتا خركب معناتو نسيو كقالس زلو نسيو تلو تخمس زلو نسيو نتهاجرو ناب نسو زدليا سرحة زلو سلز نحنا إزي كنقربلو نخيل حبريتا كنقربلو نخيل تمرتي مروز غيرو كميلو نعبي ناب زي مزوز النت صحي خناتو حران بحر زي كوينو مزوز كوينو نزيتا بحلو النات قبر زخيد عبرة السب بحر كوينو كابز خوات صاي كيلن فتح أخرك كباي كيلن فتحت هو سرعات بعلو سرحي كيلن سلازي نحنا كبيد حلاف النتال نهلو نانكلو نزي كتقبر اللو بزخيل عقبا مسرحي لنا نسخاء أرنيفو زكالس جنبارك سرحي تخالا يوتي الزارب النازل أمو سيد قصلو دحن جمير كان يركا نو يخيدون دي زفتن زلغونتي
انكليل تطاون تيلو ذن طبون እታ ደጋጊማ ትበሃል ዘላስ ከምዚ ደይሰርሕ ይጋገየኝ ዓይነት እያ ነው ዝባ ድሰርሕ ኩሉ ግዜ ይጋገ ደይሰርሕ ይጋገ ስለዚ እቲ ኣብ ጌጋ ምግባርን ደይምግባርን ኣይኮነን ብጌጋኻ ተኣሚንካ ንዕኡ ተኣሪምካ ናይ ምፅዋር ባህሊ ግን ኣየጥረናን ክሳብ ሕጂ እንታይ ደኣ ብድሕረይ ሳዕሪ ኣይትብቆል እሱ ድማ ልክዕ ደጋጊሞን ኣነ ሕጂ ኢለ ነይረ every Frenchman wants to be Napoleon and every Eritrean wants to be ኢሳያስ አፈወርቂ እዚ ኻንታዩ ኣብዚ 30 ዓመት ተማሃርናዮ ነገር እንተልዩ እንታዩ ናኒ እድመርሐኩም ንሕና ኢና ንመርሐኩም እንታይ ትፈልጡ ንስኹም እዚ ኣብ ነንሕድካ ምንኣስ ዝበቆለ ባህሊ ሓተላ ባህሊ ንዓና ክሳብ ሕጂ ዕንክሊል የብፅሓና ኣሎ ከምኡ ስለ ዝኾነ ድማኒ ኩላተን ኦፖዚሽን ፓርቲ እንተዳሪኻ እዚ ንዚኦም ነይሩ ተፈንጭሉ ኸይዱ እንታይ ኮይኑ ክሰማዕ ኣይከኣለን ምክንያቱ ቅበሉካ እዚ እንታይ እዩ ኣብ ናይ እንካን ሃባን ናይ ምፃወርነት ደረጃ ኣይበፃሕናን ክንበፅሕ ከዓ ኣይደለናን we don't want ዛ ኩሉ ግዜ ዝበሃል I don't want to agree with you ከምዚኣ እንታይ ነኸይንሰማዕ ተሳሚዕና ትብዘረባ እዚኦም ከምያ ካብኡ ትፍልም ምክንያት የብላ ምክንያቱ over my dead body I'm not going to be governed by you the same thing the other guy says እንታይ ይኸውን ነናህካ ኣግዶ ነናህካ ተንት ትኸፍል ክልካ ከምዚ ናይ ካርኒቫል ዓይነት ኮይኑ ይድርከብ ፖለቲካል ሓፂሩ እንታይ the Eritrean opposition party a group of people who individually can do nothing but come to discuss nothing can be done thank you very much ወዲ አለሁ Okay, Said. حنتي كابت زبالكايو تي مكال سلزي دلنا زبالكايو سي سلزي دلنا جويس عقم سلزي بالماي حجانة اتهم زدال يخت النفس لمتاي كلوني تي زاربن بلد حمام نايتهم زداليو مهنياتو كلهم منتي فتحاوت هاجر مهنات منت فتحاوت هاجر مهنات منتي نزي شفلاقي وجل لازم من غلاس زبلو يوم توم probably 90% نايزي سفيح تقاومو زي كا قلي نتهاجرون كرغمواز صنحون نتقالسون كرغمواز صنحون عدات زي كوين سلازي خونه عقل تمكرون سلازي حصرنا سلازي بقى عنايو دينتي مكاعات انتاي بتفطرونا تفنقت دينا وي تمكرونا يقالسنا ديو زتفنقنا انتايو سلازي كالنا انتيل الناس وانت خوينا اينا زي كالنا عامتات دي حصرنا زلو تمكرو دي حصرنا زلو مهورات الناس إنا بستفلا مقدي تقرار وزخلو ميديت قبل زخلو نسخاق دف قبل زخلو ولاوين كمتي بحلاوي أفتاتح أنت زي كونه بزمناوي أفتاتح ناي نور أفتاتح وننت هونه نسخاز غير كايخا لذي كتقصص عليك نسخاها زغير كايخا تقصص عليك يخون مبر حدا زقبركم نجر حدا زقبر نجر ازلو سزي أبت حدا زقبركم كتركزوا لكم كبلو زخلو حيالات ولكا politicians سلسة النادي كبلو political elite سلسة ترخبني زيتي
ዝገርመና ዘሎ ما خملش دوا هو بيو 2008 مثلني اب هارفارد بيزنس ريفيو بوكلت على كوترلي توصل اب عامت 4 جزئيات توصل او حنتي جوان ساوث افريكا MBA تقبر نيرا بزعبا افريكان ليدرز انت عينت ليدرز يوم انت عينت تحت بايت هادولوم يوم قالت بين حجي كابتي زغبرتو انتاي مبزحتو انت العريقة بافريكا زنبري كاب قواس الند مزعي تحت بايتاي كم محرس مالتي فير إناف حجي انت عينت انسسا امدفري نيروم إنها حتو تلعيل كابت حتو خاب كلتو تمغلو قاليو قمل دخوب كبز نبري قاليو دما أدقزو خوب كبز نبري أبناي قمل انت داري خاين دا سحاب كاي أخات خيد أبناي أدقد ما كان دابل كان دا خوب كوب كان دا صفع كات خيد حجي أتوم أب أفريقيا زلو قاليو كم ناي قمل قرم كسعبوها دا قزازوها خودي داليو أتوم قاليو دماني لك خمدو درقزو بلا نبري دبدبه ركته قزعو دون دبره شا دابلك حمد قبرو مالتي الجيزن عنا انتهت ريلنا مالتي من حدنا كم عقل زلوم سبات كرهدو زخل سبات أكن جنا نوصدون نفسنا انتهي دا نزين تدي الكايو نزي انتهي الكايو عايش لك عندي إساس قبرو زلوم مالتي حسبون 3 عامسي عاب حانت عدس unbelievable نابكلا حبرتسب نيرتو زخون نحناس انت عند انساسات يوم مبلنا منيرنا نتوم سوا برلمان سروع أخيبال ناي ببعينتن إن كان رئيتون دهبا قاذيت أو هون راديو هون تلفزيون ديرلوس انتاي وريدنا دحرس علاش عمسي كم زي حلف الله جرس مسكرم تعور حي ناس عمصوت أنا كوينا بحد كم دي عباد دعورة سحد عين نقص كوينا تسو تولوم تسو دق تولوم تسو for 30 years this is unbelievable هاي تمالي أبقي زين ناقنات نتحنتي هوتنا زي تملز نعا نخنت فأددواتني لنا حجي خنتا خوينو نو هو صحات دل هذا أتوا زحون بر عنسي نداتعهم من كعدي اللي دك نداتعهم من باري عيشن هون أبدق أنت راها أبدق تسب كسامع عيدلين إزي أبتعتز خوينا أنس كبلك تي حجي تبلز الله حنتا خوينا أنا تقول كنتري متخالن يرو قلنا خنتري دماني نحنا memorandum of understanding كلنا ألو سو هانتاي we need to work together بحد خوينا بحد تزتينا إنا بحد نقد حد درجان وضحو كم قدمنا هزباو جنبر باشك على التصاوتنا النبرة نقفت رأسنا نقفت عند ذلك نزلوا ينقفوا ننبسم كون كم زي نتاجي مسيلكم من أنت تام قلت حلف تانجوا عندنا إنا نبر مع استفي إنا ندولها مغنيهم كاي حلفوها أبدأ خاني أبدأ مقيدية بالكعب معناته the sky is the limit أنا تأتيني أبدي أتقرينا زنبر أبدي أتعمل أبتحنت زوم كيدي أتو كم هيا لك أتي كم يجروا 4 opposition أبدقسي انت يفللين انت أبينا إنك سامع زي كالا انت ايتي معرهن دزي دفاريان دولو انت عين بويزن انت عين حمام أتي دولو كمان كمبل نخجن نفولتين أخا مهناتو I don't want to work with you you don't want to work with me as simple as that yeah كم دي so many doors تأتينا أنا بحد كذا هويننا حدا أبتعتي وصورة مهناتو تعندنا جنتا تتصورنا كتمعبل كتتعنا لك المسوح قبل عديتها الكوينكا فح بالتنيو تي ستايل thank you برا ربنا عامن تسعيني كوننجن I don't want to go that far. I'm not interested to be under your umbrella. I rather have my own tent. Thank you, dear Lahon. Thank you, Said. ممهر. أخبار. I think يا ودقاقمنا إننا ندخل نزار وزلنا. ግን ኣብ ውሰት ከብል ሲ I think
تقول مصور ديو انتمان ديو من عاقديو كل قلتات قالوا انت الناس بمولو كزلسي እቲ ፖለቲካዊ ዕንቆት ፍልጠትና አይ ቲንክ ብሓፈሻ ክርኦ ከሎ ድኹም እዩ ወለክዕ ፖለቲካዊ ቃላት ብምትንታን ፖለቲካዊ ትንተናት ብምግባር ገለታት ብዙሕ ኢና ንዛረብ ቃላት ንዛረብ ኢና ግን ፖለቲካዊ ኣፍልጦ ዕሙቕ ኣለና ማለት ግን ኣይኮነን ካልኣይ ወላቶም ምሁራት ንብሎም ከማን ሲ ደክዕ ምሁራት እዮም ብዓቕሚ ፍልጠት ብዓቕሚ ትምህርቲ ግን መብዛሕትኦም ተሪኻዮም ከዓ ብፍላይ ኣብቲ ሃገራዊ ጉዳይ ብፍላይ ኣብዚ ክንጠቕሶ ፀናሕና ንጠቕሶ ዘለና ተደጋጊምና ንዛረቡ ዘለና ውሕዳት እዮም እቶም ኣዝዮም ነቲ ፖለቲካዊ ፍትሓትን ፖለቲካዊ ዕሙራትን ዝሳት ገለ ክገብሩ ዝኽእሉ ንሪኦም ኣለና ብጣዕሚ ውሕዳት እዮም ፕሮፌሰራት ኣለዉ ዶክተራት ኣለዉ ገለ ኣለዉ ንባዕሉ እኮ ነቲ ኩሉ ነገራት ፀይሮም ተፃዊሮም ዋላ ነቲ ኣብ ልዕሊኦም ንገብሮ ምንዓቕ ድዩ ፀርፊ ድዩ ገለሃት ገለ ድዩ ጥሒሶም መፂኦም ኣብቲ ሃገራዊ ጉዳይ ክሳተፉ ምኽኣሎም ንባዕሉ ፖለቲካዊ ዕምቆት ፖለቲካዊ ፍልጠት እዩ እቶም ነዚ ጉዳይ ፈሪሖም ንነብሶም ካብ ዘግልሎም ዝነብሩ ግን ፖለቲካዊ ዕሙቕ ፍልጠት ስለ ዘይብሎም እዮም እምበር ትኽእለት ስለ ዘይብሎም ገለ ኣይኮነን ስለዚ ሲ ብሓፈሽኡ ናይ ብሓቂ ኣብቲ ፖለቲካዊ ኣፍልጠና ብዘይካ እቲ ፖለቲካዊ ቃላት ምዝራብና የብልና ማለት እዩ ተዘይኮይኑ ፖለቲካዊ ዕሙቕ ፍልጠት እንተዳልዩና ሲ ነቲ ምንዓቕ ድዩ ምፅዋር ድዩ ገለ ድዩ ተመኩራት ብምልዋጥ ድዩ ኩሉ ሲ ክንመቕዖ ምኽኣልና ስለዘይኮነ ካብ ብቕዓት የብልናን ስለዚ ስለተምሃርና ፖለቲካዊ ስለዘብና ገለ ኣይኮነን እቲ ጉዳይ ብዓቕምካ ብትኽእለትካ ዘለካ ኣብቲ ሃገራዊ ጉዳይ ዕሙቕካ ኣብቲ ህዝብካ ምርኣይ ንባዕሎም ዞም ፅገናዊ ለውጢ ዝደልዩ ኣይጉደፍ ሲ ይግደፍ ክልወጥ ዘይደልይዎ ሰባት ህዝባዊ ግንባር ነበሩ ድዮም ገለ ነበሩ ድዮም ገለ ዝኾነ ንእሽተይ ፅገናዊ ለውጢ ገይሮም ክወዱ ዝደልዩ ሰባት ናሽሓት እዮም ዘለዉ እንታይ ፅገና ኢኻ ክትገብረሉ ይግደፍ እንድሕር ሪኢኻዮ እዚ ሕጂ ሲ ብሓቂ ከንብብ ዝኽእል ቁሩብ ተመክሮ ዘለዎ ክፍል ዝኽእል ክፈልጦ ዘለዎ ነገር እዩ ግን ብሓፈሽኡ እቲ ፖለቲካዊ ኣፍልጦና ኣብቲ ጉዳይ ሃገራዊ ኣብቲ ጉዳይ ፋሕትሓት ብጣዕሚ ድኹም እየ ክብል ዝኽእል የቐኒ ኣለይ ታንኪዩ ኸይ ፀጋይ እወ ኩሉ ተባሂልሉ ስለምንታይ ተጠርኒፉ ናብ ሓደ ስራሕ ዘይኣቱ ቁልል ቢልካ ክረአ ከሎ ኣይተኻእለን ኩሉ ዋሓሎ ኮይኑ ክዛረብ ከሎ ኩሉ ሊቅ እዩ ዝኸውን ኣብ ትግባረ ግን የላን ሓደ ሰንትራል ኮማንድ ተሳይኑ ወይ ድማ ሓደ ጥርናፈ ተገይሩስ ናብ ሓደ ክስታይ ክግስገስ ኣይተኻእለን እሞ ነዚ ደኣ እንታይ መፍትሒኡ እንታይ ይኹን ከምዚ ድና ክንብል ክንነብር ንዝብል ሓደ ነገር ክግበር ኣለዎ እንታይ እዩ ሕጂ እዚ ወዲ ባሕድራይ ትብልዎ ኣነ ግዜያዊ መንግስቲ ክመይልና ኣሎ ሰብኣይ ይኹን ኣይኹን ሰብኣይ ዝብላእነ ሕጂ እንታይ ትሕዝቶኻ ከመይ ንመይ ከትጥርንፍ እንታይ ዕላማኻ ኢልካ ናይተን ውድባት ወይ ከማና ንዕኡ ምፍታሽ የድሊ እምበር ከምኡ ክመፅእ ድሕሪ እቲ ጥርናፌን ኣብ ሓደ ምምፃእ እንተዘይመፅዩ ኣነ ምፅ ኢሉ ሓደ መንግስቲ ክመይ ክብለካ እዩ ክብል እዩ ምባሉ ኣነ ኣይፀላእኽዎን ንፉዕ ስለዝኾነ ንዘራረበሉ ኣለና እንታይ ዝዓለመ እቲ መንግስትኻ ንምንታይ ከ ነዚ ኩሉ ምስመን ኢኻ ከተላዚብካ ነዘን ዘለዋ ውድባት ይጥርንፍ ድዩ ትናካ ማእኸልነት ብኸመይ ከተቐርበና ኣለኻ ተቐቢለና ካዶ ነፂገናኻ ክንብሎ ክንክእል ኣለና እምበር እዚ ኮለልበይ ጥራሕ ኣብትንተና ጥራሕ ኮይና ያ ጀማዓ እዚኣ ወድሓንኩም Thank you, ፀጋይ I think ናብቲ ናይ ግዝያዊ መንግስቲ ምቋም ዝብል ዘሎ ናብተን ነጥብታት እስኪ ክመፅእ እሞ ኦኬ ጀማል يغني كما يوعلكم محاوات تسمع له ومهار له بزح من الزراب بزح من السماع يا حي زبل إنه تعلمي يغني لي كلكم حبي إذا حاولنا لهم كني أنا بريزيدنت قم زبلنا أوكي تبغى سوقي روحون قل زخون هم زبلنا سب
كندليو دمالنا كنفتش لنا أنا فلتيت ودي أبزع عدب أتلانتا يزنبل ساب كندزي لا لنا بوليتيكا زخون كمان ولا مسبت فتيك على الكل با نريد على لهم كنا بريزيدنت غميز بلنا زرلو نداولكون مسبت فتح حميمي مغنياتو نخي حميو حنت ندير عينا نبزي مش اللي كانت إخا بزقاس قبل بس زغروا بسباتنا وخازلو أنا انقرب السدين ناتي يزبل بزقاس غيرو أبو حدات سباتنا تزاربي انتين تقور كحيش كنزي زبل ريال اللي فلتني بريزيدنت مخانو قال لي سواء قال لي انترفيو قسم اخر له حجي حتى وفلون بقوا ملسي كون نزهو منيرو نحنا ود باي كنا نبل نحنا ود باي كنا ود انتزي هون كان منيخا ود مالتكو اورغانايزد اكال مالتيو مو اورغانايزد تزي هون كامي جيركا خا بعد امريكا ان بس تقوي ولا نا ستيت ديبارتمنت تقوي عندما ينقر كن فلت أوزر لنا أمريكا ناسر بحياتري باشي حد جي تشلف يبلايو تازربا أنون تشلف ندابولكو أجي دخل زرب أمريكا أي تحليلنا إياه أمريكا زقدسا ناتا كورا كوركولو زقدسا ناتا سعبت خلو أنا سي من كويني سيد ديبارتمنت كل حتى أخذ لي زربا زيادة ما قد سراسة عام سفيس كات زرب زنبرتيا سيد ديبارتمنت سي كلينتون كل شيء حبيركم مصنع فحفحكم دام تصحوا الناس مش ممكن من الزرب كمان في إننا ندابولو الزربو على سنيرو أبتم سمات انت زي قربنا محيشنا عقم للناس خوينو نساتهم ناتهم ربح يزبلوهم ناتهم ربح دما مسنعتنا ربح زقاراجو إيو ناتهم ربح تي ناشنال انترست زلوين انت دارينايو عممينايو جن تي ناشنال انترست ناتاتهم على حساب انترست اريترايو تموكيرنا لندنا نهرا عنتو تنكي فانير وسيد نايبع الشلبي يعني هو قداي ناي من دسي قدام قليل غير وازن غير الشلبي دغز بلا سي اي ناتوم يدغز بلا سراغيو نتحاجر بملتا احليف وذهبا زت فانيو عم نجرش هون على اليوم وين كم زعم مسول دما علو ناي قدام من قص قدر الناس بحلو زربوا لهم بعل ناي فنزويلا زلو يموتوا يزاربوا نخمو نحجزكم هنا قل بحساب ناس كاتا حاجر كا تتصل يحلل كمالت يكونن أبوز أبزي أمريكا ديمقراطية أو كان ديمقراطي تحجز قلن دابلنا بقرر لبنا نزارو والزربالو هاي كونن أنت كنجر دربي قبل لكم أب كونستيتيوشن أمريكا ديمقراطية أو تيازبل يلن أمريكا ريبابليكان بر ديمقراطية أو تيكونن نسيقل تلك زبر الزرباي زي حلف ندابول كوي كلاتنا بروبلم كم زلو أب إريترا خط كدن نزرب لنا قلنا تفنت كم بريتا وقالسي أب إريترا بروبلم كم زلو مثل نرنا ناكن ودبات ناكن سلفيتات ناشعو أقراوي الناس كنت سمرت كذبرا كم عصري كم بربع فجر نيركا صار الحجي نصبحون كتكتفل الحمد لله احتاج الله حد سابق خلو ولا قلق خلو حجي برجر محمدو انت اي بروجرامهم انا ولا انت فلتني غيرهم لو بس قاف مثل بيخلطوا والله انا استلقاها بالليل زقبرهم انا مسلمين انت دا ادي سابق تغيب نس تيامدو تراخد كنقول قلت إن سرعة من الصحف كنزلين أبوا
طبعا هون كا من سقوط كتب الجمتيلك علوا من قصيتها تكون تسلينا بعلوا غير زمت أنا دما تحوي من قصة تكون الأيكلين بتكأتنا إساسا تكون مو نحنا بروبلمات زلو زي في بروبلمات في إريترا زلو انتهي ندابلنا لح عندنا نقول زلنا خمسي يشجر انتهي مخالط أفينا بزح نتزارب بعضمي بزح جزء تزاريدا نيري نحنا علينا أنا تصيرنا انتهي بروبلم زلو راسب سمع الزخيل مفتيح دم ماخذ ومثلون انت بحضر كان كايدلون نخيل كان زي مانيفيستو و ناتنا أواج نقدر جلب النير I know بزحات سبات تبقفون يقوم حانت assignment من مريد كان نير كا أدال ومو قلت الساقن بعرفوا خيبة بحساباتي انتايو أكن بالبيني بخون كل التسابات كابخاتكم جرم حديث الله انت فولنتير وينكم هون انت assignment واجباتكم هون نساي أنا سالسايكم هون تلسينا وينا الدراسة نوسايو أو كنا نحرق التسمون نقربنا بجزا يعرض حليون الريو كابو دي أكادات ندارخذنا نقلن دارخذنا تي شجرنا إزي إحنا نازل مفتيحو دما إزي لازم تحوسنا عن بابنا في ما نفتحون دركو حنت نخيل بقوا مسلمين أنا رجيتي زي أزلا كل الفولنتير السوات انت دارخذنا جن من هالبات حاجة يكون نخيل نفتن نازيات شجراتنا بزعبو شجركم زرلو حزبنا خمسة ألمي كله إذن بدفو الفجماتنا زرلو قليو ناي كالات فجمات علن قليو ناي حجب فجمات علن كم زي تدربيا حجو متغال ناي أورجا في اللي علن زي العلم و كما لدي أورجا عديا يكون هاي أورجا من حدار إيو بهير ندابلنا نزرب بهير علنا ديو بيري تردقاجي نزقال زي أبلا زخونة من أنثروبولوجي زتنا أسد بهير زبهال انكو بيري ترى بأفريقيا علن بهير نايب علنين زرباتات زنبريو أبتنسوم زنبرلو environment زرب زنبريو أبيري ترى علن انتراري هاقن بهيرات أبتعات تماغيلا وكلت حدا خمسة كم أمثل ما أكلين من قسم كله بهير الزوكل نقدر قال زي كون نجريزي زخاك هاب زي اللو تفتر بروبلم ساب حجي تفق منه أو رجع من حداريو لو ميشمون تلو أنا صباح 10 سنة ويصبح 3 سنة عد خا يكون أو رجع عد خا كيستولد كلا ندحن خاص غبرت لان يسو قطر نيسو عد النساء سلزي هذا كل زانا قرزي أبرز شيء سلزلا حجي عتزلي ولا مرزر تحبابر ولا أحوات كالو تحبابر خليت أخوينكم أنا خم فولنتير كون 3 سنة أخوينا تقدر نوصايا نمهرلا نقربا نكاس على طبعا تخوينا we can go forward زي أود حنكم ودي الله يو ودي الله اوكي تمام نسأل روحاني انتهي لنا يراب زمس زلو قدام خابز خلو كلمات او زغننا انتهي انت تقبري إذا حيش ويكا مفتحيو انتهي زبل كنقربينا سلزخونة بزعبا زي زبل كايو
نقابع ناتو مقالسي از هزبها قالسي ኣለዎ ግን እንተኸግበር ኣለዎ ንዝብል ተበግሶ ክውሰድ ዝከኣል እንተኮይኑ ኣብቲ መፍትሒ ፕሮባብሊ እሞ ድሕሪ ምምያጥ እዚ እቲ ዘድልን ኣብ ዝብል እንተደኣ በፂሕና which means ሰባት ኣብ ምምዳብ እውን ክንበፅሕ ንኽእል ማለት እዩ ነቲ ዝቐርብ ሓሳብ ስለዚ ክሳዕ ሽዑ ተፅናሕናያ ተሓይሽ ይብል ኣነ ነታ ሰብ እምበር እቲኣ ዝበልካኒ ፅበያ ነይረ ባዕልካ መልሲ ክትህብ ኢለ ግን ከም ዝበልካዮ ኣይደፈርካዮ መስለኒ ፅቡቕ ግን ናብ ዝመፅእ ዘሎ ንባዕላ ርእስቲ ኮይና ክትመፅያ እሞ ምናልባት ምፅናሓያ ክሳዕ ሽዑ ባህላያ ኣነ እሞ ካብዚ ባሻይ ወዲካ ወዲ اوكي حدا ክንልምዶ ዘለና ነገራት ኣነ ዝምሰታ እዩ ምምያጥና ኣይንፅላእዮ ንነገራት ከነብስሎም ምክታዕና ክንፀልኦ የብልናን ምክንያቱ ንሱ እዩ ከበላልሓና ዝኽእል ኣነ ዘይፈልጦ ካብቲ ሓደ ክዛረብ ከሎ ይሰምዖ ድሓር እንድሕር ደ ዓገብ ኩላ ይመራመረላ ከይደ ሪፈር ዝገብሮ ነገራት ተልዩ ሪፈር ይገብር ከምዚ እዩ ስለዚ እዚ ብመሰረቱ ኣብዚ ተኸፊቱ ዘሎ ዙማት ሜድያታት ኩሉ እንታይ እዩ ደገልብለና ዝተፈላለየ ዓቐናትና ፍልጦ ስለ ዘለና ምእንትን ተኻቲዕና ሓሳባትና ገሊፅና ዳሕራይ ካብኡ ንኸስቦ ነገራት ከነዋህልል እዩ ማለት እዩ ኣብ ከምዚ ጉዳይ ምናልባት ዋላ ነዞም ጎረቤትና ትግራይ እውን ክንመሃረሎም ንኽእል ኢና መዓት ሓደ ካብቲ ደፍረይዎ ነገራት እንተልዩ ኣብዚ ዝሓለፈ 30 ዓመታት መዓት ምሁራት ኣፍርዮም እዮም መዓት ሊቃውንቲ መዓት ፕሮፌሰራት ኣፍርዮም እዮም ትሽግር ናቶም ግን ኣብ ሓደ ረኣያ ክመፁ ዘይምኽኣሎም እዩ ግን ከዓ እቲ ፅቡቕ ናቶም ከዓኒ ኦፐንሊ ሆ ባህሉሎ ማለት እዩ ኢንፋክት እቲ ባህርቲ ኣባና የለን ኣብ ምሁራትና ከምኡ የለን ንሳቶም ግን ሓመድ ይጋበሩ ንናሓድሕዶም ይቃወሙ ንናሓድሕዶም ይሰማምዑ ኩሉ ነገራት ይገብሩ ይካትዑ ማለት እዩ እዚ ሕጂ ዓብዪ ቁም ነገር እዩ ባይታ ናብ ዓዶም ኮይኖም ክዛረቡ ምኽኣሎም እውን ሓደ ካልእ ንሕና ዘይረኸብናዮ እዩ ኣብዚ ኢና ረኺብናያ ዘለና ኣብዚ ሕጂ ንሕና ዝከኣለና መጠን ምሁራትና ኩኑ ዋላ ካልኦት ክካትዑ እንድሕር ክኢሎም ክንመሃሃር ኣብ ነናሓድሕድና ንኽእል ኢና ማለት እዩ ብትክክል ክንዛረብ ተኮይንና ግን ኣብ ከምኡ ኩነታት የለና እናትና ምሁራት መዓት እዮም ዘለውና ግን ድማ ወይ ተነኣኢሎም ነናሓድሕዶም ሓደ ጉጅለ ፈጢሮም ስኢሎም ይኸዱ እምበር ነቲ ኩነታት ናይ ዓለም ክካትዑሉን ዘዋፅእን ዘይዋፅእን ክዛረብሉ ኣይትርእን ኢኻ ፍፁም ኣይትርእን ኢኻ እዚ ድማ ንዓና ሃሲዩና ኣሎ ማለት እዩ ሕጂ ካብኦም ነፃ ዝኾነ ክታዕ ኣብዚ ግዳማዊ ዓለም ክንመሃሮ ንኽእል ነገራት የለን ካብ ነናሓድሕድና ንመሃሮ ንኽእል ነገራት የለን ስለዚ ገለገሌና ምናልባት ነቲ ክትዕ ኣይንፅላእዮ ነቲ ምይይጥ ኣይንፅላእዮ ሕጂ ጀማል ክብሎ ዝፀንሐና ኣብነት ሽማግለ ሃቡነ ክብል ፀኒሑ ቁሩብ ፕሪማቹር እዩ ከምዚ ዞርኡ ዝበሎ ፕሪማቹር ዝኾነ ዘረባ እዩ ብቆፀራ ጌርካ ትውድኦ ነገር ኣይኮነን መዓስ ኢኻ ተራዲእካ ዘለኻ ኣብ ሓደ ጋባብ ናይ ቃልሲ ንኣብነት ኩዴታ ትኩንኖ ነርካ ማለት ብኩዴታ ዝመፅእ መንግስቲ ንሱ እዩ ክመፅእ ትብል ኣለኻ እዚ ባህላ እዚ ኖት ነሰሳርሊ ናይ ግድን ኣይኮነን ከምኡ ስለ ተመሃርና ሜዳ ሒዝና ግን ካባይ ጀሚርካ ከምኡ ኢና ንብል ነርና ኩዴታ እንተኮይኑ ወንጮ ተገምጠልካዮ ወንጮ ቻው ይብል ኣሎ በቲ ሓደ መንገዲ ከዓኒ እንታይ ንብል ኣለና ህዝብናን ሰራዊትናን እንተደኣ ጭቆንኡ ፈሊጡ ዝግበር ክገብር ኣለዎ ኣብ ስርዓት ምክንያቱ ዝያዳ ተጨቂኑ ዘሎ እቲ ወተሃደር ናትና እዩ ብደይ ደሞዝ
بدي سدرا بيت كسامي كبار سلام يقول له قال يقول له عبدو خنا توتيتو خيد نريو لنا تخالف حزب ما خما يجرو نبركم زلو نريو لنا ماتي سلازي ابز ديفينيشن ناي كوديتا خي نساوا معدينا نصرا هذا بروبوزال امسي خلخ حجي كلتا سب وسوني انا خغبرت ولا الله مغباركا ايكون نصلا ግን እቲ አተሐሳስባና ተዋሃይዱ ዲ ከነጽሪዮ ዝግባአና ከነጻፎ ዝግባአና ነገር አጽፊፍና ዲና ዋት ኢሱ ቢዳን ክንብል ከለና ሕጂ እንታይ ማለትና ኢና ብጅምላ ክዛረብ ከለኹ ከምታ አንተ ወይ አነ ተዛረብኮ እዞም በዚ ምስ ኢትዮጵያ ተጸጊዕካ ወይ ምስ ህግደፍ ተጸጊዕካ ድሰልጥ ነገር የለን ድብላ ተሐሳስባ ዘለና ሓደ ሓፈሻዊ መተኣኻኸብ እንዲ ኮይኑ ዘሎ ሕጂ ኣብኡ ድማ ንሕና ንካትዖ ነገራት ኣሎ ማለት እዩ ከመይ ጌርና ኢና ነውድቆ ንኣብነት ከምኡ ኢለ ተሓቲተካ ጀማል እንታይ ክትብል ኢኻ እምድሕሪ ወተሃደራት ስጉምቲ ክወስድዮ ብሎምን ምስ ህዝቢ ተሓባቢሮም እንድሕር ደይትብል ኮንካ እንታይ ኢኻ ከምቲ ናይ ኣገባብ ሰውራ ብረት ሊበሬት ኤርያ እንዳገበርና ዲና ክንከይድ ወይ እንታይ እቲ ትመርፆ ኣገባብ ንዓና ሓሳባትካ ገሊፅካስ ክንካትዓሉ ንኽእል ነገር እንታይ እዩ እንድሕሪ ኢለካ እንታይ ክትብል ኢኻ ከም ሕቶውን ከቕርባ ክእል እየ እንድሕሪ ዕድል ረኺብካ ክትዛረብ ማለት እዩ ስለዚ ብዙሕ ነገራት ኣሎ ቴዎሬቲካሊ ይኹን ፕራክቲካሊ ብሙሉኡ ክንክኖ ዝግባአና ነገራት ሕጂ ከምዚ ስለ ዘሎ ንሕና ኣብ ፀላዒናስ ፈለጥና እዚ ስርዓት እዚ ይበልና ናብ ቀዳምነት ንሰርዖ ንሱ እዩ ስለዚ ኣድህቦና ናብኡ ክኸውን ኣለዎ ኢልና ሰሚዕና ኣለና ምስ ካልኦት ተፀጊዕና ምስኡ ተፀጊዕና ኹን ምስ ካልኦት ተፀጊዕና ቁም ነገር ክንገብር ከም ዘይንኽእልካ ኣብዚ በፂሕና ኣለና ኣገባብ ቃልስናኸ ከመይ ክኸውን እዩ ከመይ ጌርና ኢና ክወድቕ ንደልዮ እዚ ስርዓት እዚ ናትና ግደ እንታይ እዩ ክኸውን ናይ ካልኦት ግደ ውሽጢ ዘለውኸ ከመይ እዩ ክኸውን ኤግዛምፕል ከምቲ ዘምፀኻ ኩዴታ እንድሕሪ ገሌና ንኩንኖ ኮይና ንዕኡ ገሌና ከዓኒ ወዮ ረኺብናዮ እንድሕሪ ክንብል ኮይና ከመይ እዩ ክኸውን ትሕጂ ንሰማምዓሉ ነጥብስ ከመይ እዩ ክኸውን ማለት እዩ እሞ ኣብኡ ምናልባት ዕድል ተረኺብካ ኣስፊሕካ ተገለፅካዮ ፅቡቅ እዩ حنسب أنا أوكي تسجل كسل حريقة بوليسايز كجبرة في الدنيا تقول ده هو صبغتي أنا حتى اللي نركب عشاي تاع مشرشة زمس عندي نحنا تحسمنا حزب إرترا كلنا حدا تردو انت دالينا ازلو ديكتاتور بخمي يودق لنا انا حسب لنا بخمي غيرنا انا ودقويتي حسابنا تعلواسي كنفول يلنا ازي بعلوا بكوديتا مسسي كوديتا ناي اب ديمقراسياويان هاجر اب ديمقراسياوت هاجر علوا وتهدراو علوا غبر كله جيغا يبال ابزي جن اذا سيطاناو محدار زلو بعدنا علوا اتو زلو تهدر هجتناتو جنرالات كاوشت علوا انت غيرس علوا كبها لاي كلي نتوصع علي وي زبال مغنيا حساس حاشيه سرعات كتكلي كاسله تصبيو امو زحاونا اتا علواسي ابتي وين ابز منغونا وانت مرغصنا وين يفالالو تزبلو سندحر مكات حنط خمس خوين زحاونا ابت حسابين فلاللنا نفلاللنا نحنا بزعبا سي اي قريب نيرو سي اي وبرو قلي وكان سي ان لعلي سي اي لنا بإرترا عالم دارقا سي اي كل يدو تي كاونا سخت كون اي تخيلني خبالنا على امريكا كن كان غيركا تقالو سنت سي اي دالنا نتي ناي امريكا سايد دالنا كن حسب زلنا امبر كلن هاجرات افريقيا كاب امريكا ايد وصا كوينا يفلطاني حجي تعلواس قرب قص نقبروا له مالته ويتعالي زياده حنكو اوكي اذا ندخل اوكي جمال كتسل هو هم احواتي انا بعلوا كنحضر لنا تمنجسي ايكون كنت زلزلو بعلوا زمت منجسي ديمقراطياو كون ايكلن ايو زتناتي أفلتون ناتي إمنتني نخم دما عيدتني وتهدراو الواح قبر أنا زبلا زلهم أنا
موسى عيبلني حرية بالوقت تبل من بتسن كاي لا نحن قلنا لا صقاي لا صقاي ريتوها ينصر يزلكم سمعك كان لو دحري ملس ختب تدليخا جزي خبكاي هو جاي كم باشا حوي مسكوت غيركم نخيت خونو انسي بالواز من كان نجبر قال زبل النتي بالليل بالواز من قصد ما ديمقراطيا وكونا يكلني أمنية ديمقراطيا ومن قصد بنا حزب الدليل ترايزوسن ترزي مسكوت غيركم من اللهم أبكلتيو بالواز من قصد كبلا يكلني أنا زدلي أزرلهم تنت بيكات زين عن تخيرنا نغربن نأن حيزنا نبت الميدياتات ندخلنا نأن تخيرنا نب جروب كنزي نقول زلنا جروب ندخلنا كنا معبلن ناتنا مانيفيستو مال دما ناتنا امامي ويناتنا تشارتر زين تدخلن تدلهم is open تتعاملون تخيلكم is good كم زلوا عندما انت توزون كيلكم صبوا ايو زبل ناتنا تشارتر نجبر بمسارة تشارتر دما ننقص له انت عينت منقسي انت بخميمة منقسي نسو نتصري ديمقراطياوي فتحاو منقسون دبر بألواخون بتأبنجا أنا أبكم أمنني نالبات من كما ترديكم نتهونكم يغريسا ترزي مانفستو ويتاكتر من الدالو يزبط يغني اللي زارو اوكي إذا ما حفظ بلو عين صقاين باشاين تو صقاي كتملس تدليخا ملس ما هو أتات دحان انتنا زقربا باشاي كنفهم دحان قرب أمونغوت نحن نبل زلنا እዞም ኣብ ደገ ዘለና በዞም ብኣና እንዲና ንዛረብ ዘለና እዚ መንግስቲ እዚ ምስተኣሎ በዛ ናህና ዙም ኢና ክንዛረብ ንኽእል እዚ መንግስቲ እዚ ምስተኣልየስ ዲሞክራሲያዊ መንግስቲ ሕጋዊ መንግስቲ ብሕጊ ዝምራሕ ሃገር ክግበር ኣለዎ ኢና ንብል ዘለና ሕጂ ንሕና ሓደ ዲክታተር ኣሊኻስ ሓደ ዲክታተር ኣይንፅበይና ህዝቢ ኤርትራ እውን ከምኡ እዚ ህዝቢ ኤርትራ እውን ከምኡ ይፅበ ዘሎ እዚ መንግስቲ ተኣሊስ ብሕጊ ትምራሕ ሃገር كتكل كم زمنا ما نم السحتة يكونن أنا أؤمن إذا علي خاص دكتاتور من الوقت تمو تقدر أنا حزبي أو سميعهم نقول يخرج يقولوا نافذ يخمرسوا يقولوا خمرسوا نصب يوم مالته بر نسمس يوم كات أنا تقول بر كوف كلوا عليه عيسبن مخنياتو ثلاثة أنجلنا عمت تموكيرو مخونو أنت تغيرين عن زلنا إيشي بر سياس عليها سياس متكال أنا دحرجي حزب إرترا يمني ويقبر لي أي منني كم تخال أفريقيا زقبر هاجرات أفريقيا هاجرات زقبر علو بالك نحن أجن تمنينا ربريبنا تي مفتوحي طفينا نزارب دلنا وأزيم صورنا خنتاي نقبر إني زاربنا زرلو نحن خاتنا وشتنا يدقنس كمي وهاد إذا بدك زول صلاوت وشت سميعنا عناس تبدك زول حزب زول زول سميعس نايت حزبي مكرا انت علي الناس صبغيو ويبها لا انا زي ودا حنكا زحاوت اوكي كلمي حنسب that's okay قدمنا باشاي محلافي قدامي نقر جمال انتاي زلو بألغاز مصة ወታደራዊ መንግስቲ ዲሞክራሲያዊ ስርዓት ክተክል ኣይክእልን ይዝብል ዘሎ ኣትሕቶ ፀጋይ ከዓ ከምኡ ከይከውን ኢና ንምነ ምክንያቱ እቲ ህዝቢ ደኺሙና ለውጢ ንደሊ ስለ ዘለና ግን ስለዝተመንኻዮ ዝመፅእ የለን ክትሰርሖ ኣለካ ስለዚ ተመንኻዮ ዝመፅእ የለን ወይ ተስፋ ቀቢፃውነት እዩ ዝሕድረልካ
بعلي يفلت راح المنجست زي هلقس بسرعة زي هلقس مبر زمز إمسا أبزبل كيف تكون كخالي أنت خالي جن كتسرحو إذن لك تزربنا زلو نسي بعندار سوق المحجون دقاقي من استزراربنا اللي إتي كقال زخل جنبار أنت سرح كل تنقرات كريه هذا بوليتيكاوي نحنا كم قالسي حزبي ماي حزب قالسي حيل أب زي مئززلو درجان عقمن كبصح أب زي كبصح نكلو خا تواسعت اللو ስለዝኾነ ነቲ ቃልሲ ህዝቢ ዝመርሖ ኣለዎ እቲ ሰራዊት ደቁ ክድግፎ ይኽእሉ ወይም ቀን ተዋሳእቲ ኮይኖም ቀርቡ ይኽእሉ ብዙሕ ተርእዮታት ክረአ ይኽእል ግን ክስራሕ ዘለዎ እምበር እቲ ትምነዮ ነገር ኣይኮነን ኢለ ሓፂር መዘኻኸሪ ክገብር ዝደሊ ባሻይ اوكي انا وناوي كبر كنقادلو زلنا نغرات كرسع يبلن كنسرحلو زلنا نغرات كرسع يبلن ناتنا قد خانو شي مالتي نابنت بزحات كشفيات አሉ ፎርሙላታት አሉ ቀደም ተማሃርና ያምሞ በፍጹምነት ጌርና እንወስዶም ማለት እዩ ንኣብነት ኩዴታ ሓደ ካቡ እዩ ናይ ፀላይ ፈታዊ ዝበሃል ሓደ ካቡ እዩ ሕጂ not necessarily ዝብል ከነእቱ ክንበቃ ክንምዕብል ኣለና ካቡ ናይ ፀላይኻ ፀላይ ፈታዊ ኻን ዝረኣለም ክኸውን ኣይክእልን እዩ ንሪኦ ኣለና ብተግባር ካ ሕጂ ምስራናዮ ኮይና ንመሃር ዘለና ሕጂ ትማል ዝኩሉ ጀኖሳይድ ደገለ ክበሃሉ ፀኒሖም ኣብ መንጎ ወያኔን ኣብ መንጎ ህግደፍን ተዳ ክጫነው ከለዉ ከዓ ሕጂ መርሓባ እንታይ ኣለዎ ዲሞ ሰላም ተግበርካ ገለመለ ኢሎም ነቲ ነገር ግምጥልጥል ከብልዎ ከለዉ እንታይ ዝረዳእና ንዓና ማለት እዩ ናይ ፀላኤ ፈታዊ ዝብል ፎርሙላ ነሰሳሪሊ ሳይንቲፊክ ከምደይኮነ ክንርዳእ ንኽእል ማለት እዩ ኩዴታ ከዓ ኩዴታ ድማ ከምኡ ኢና ተማሂርና ብኩዴታ ብመፈንቅለ መንግስቲ ድመፅእ ከምኡ ኢና ተማሂርና ክንመሃር ከለና መጀመርያ እቲ መባእታዊ ትምህርቲ ኣብ ሜዳ ማለት እዩ ንዕኡ ተሸኪምናያ ንዘለኣለም ክንከይድ እንድሕር ኮይና ኣብ ሓደጋ ክነኣቱ ኢና ኖት ነሰሳሪሊ ዝብል ኣብ ውሽጢ ክነእቱ ኣለና ምክንያቱ እንተደኣ እቲ ኩዴታ ዝገብር ዘሎ ነቲ ህዝባዊ ተፀባይነት ዝጥምት ነጥብታት ኣብ ግምት ዝእቱ ኮይኑ ሰይ ንኣብነት ንሕና እንታይ ንብል ኣለና ባይቶ ክህልወና ኣለዎ ከም ዝኽብሎ ዝፀንሐ ፀጋይ ሓጋግ ፈፃሚ ፈራዳ ኣካል ዝክህልወና ኣለዎ ምርጫ ክህሉ ቦት ክህልወና ኣለዎ ከምቲ ድበልካዮ ጀማል ወልዓንተ ወይ ኣውራጃ ኣነ ከም ምምሕዳር እየ ዝሪኦ ትብል ኣለካ ምሽ ኩላትና ከምኡ ኢና ንርኢ ማለት እዩ ከምኡ ከዓ እዩ ነይሩ ኣብ ሃገርና ቀደም ኣውራጃ ከም ምምሕዳር እዩ ነይሩ ማለት እዩ ካብ ምምሕዳርካ ተመሪፅካ ከዓ ኢኻ ናብ ኣሰምብልያ ትመፅእ ማለት እዩ ዝኾነ ክሳይ ትኸውን ናብ ባይቶ ትመፅእ ማለት እዩ እዚ ስትራቴጂ ዓዲ ተባሂሉ ዝዝረብ ዘሎ ሕጂ ፅቡቅ ኣባህላ እዩ ግን ኢሳያስ ድምር ኣቢሉ ካብ ተጋደልቲ ክንዲዚኦም ካብዚኦም ገባር ክንዲዚ ካብዚ ዝነበሩ ክንዲዚ እንዳበለ ክሰርሖም ከሎ ሕራ ኢሎም ኣብ ባይቶ ከፍ ክብሉ ከለዉ እንታይ ኮይኖም ዳሽዑ ስትራቴጂ ዓዲ ዘይበሉ ዋ ንሕና እኮ ህዝባዊ መንግስቲ ክንተክል ባይቶ ክንተክል ተኮይንና ከካብ ኣውራጃና ከካብ ኣውረዳና ገለ ዓድና ተመሪፅና ክንመፅእ ኣለና ደይብሉ እንተፀገሞም ከዋላ ኣነስ ኣይክእልኒ ኢሎም ናብ ስቕ ደይከዱ ከምቲ ትማል ዝበልክዎ ማለት እዩ ስለዚ ንሕና ንሰማምዓሉ ነገራት እንተ ደኣ ባይቶ ምትካል ኮይኑ ከም ዝዘርኡ ዝበሎ ክንሰርሓሉ ኣለና ኩዴታ ምስ ገበረ ንሱ ከይጋገ ኩዴታ ዝገበረ መሪርዎ ምሽ ይገብር ኣሎ ንሱ ከዓ ከይጋገ ነታ ንማባፅዓላ ዘለና ኩላትና ቪዥን ባይቶ ክንተክል ከም ዘድልየና ናብ ህዝባውነት ገፅና ክንከይድ ከም ዘለና ኦፍኮርስ ኣብዚ ኣብ ግምት ከነትዎ ዘለና እንታይ እዩ ኤቭሪቲንግ ትራንዚሽን ኢዝ መሲ ትራንዚሽን ቀሊል ከም ዘይኮነ መሲ ከም ምዃኑ ተበለዝቲ ከም ዝገብጥዎ ገዛእቲ ከም ዝገጥዎ እዚ ኩሉ ነገራት ዲስቶርሽን ብዙሕ ከም ዘሎ ናብኡ ኮራፕሽን ብዙሕ ከም ዘሎ ናብኡ ኣብ ግምት እቲና ተዓጢቕና ክንፀንሕ ኣለና እንተደኣ ንቃለስ ክንህሉ ኮይና ማለት ከም ዝህሉ ንቃለሱ ሽዑ ዘርክብሉ ሲ ነዚ ተዓጢቖምሉ ክፀንሑ ኣለዎም እቲ ማኒፌስቶ ናትና ከዓ ነዚ ኩሉ ዝኸጠቃልል ኣለዎ ከምቲ ዝበልካዮ ማለት እዩ ከመይ ጌርና ኢና ንሓደ ሓደገኛ ዝኾነ ነገራት ብስራሕና ዓቕምና ኢንቨስት ጌርና ከነተዓራርዮ ንኽእል ዝብል
መብፅዓ ክህልወና ኣለዎ ኣፍልጦ ድማ ክህልወና ኣለዎ ተዓንቶ ተዛረብና ኣሎ ብቕዓትና ድዩ ዘይብቕዓትና ድዩ ድሕረትና ድዩ ገለ ድዩ ድብል ኣብ ግምት ክነእቱ ኣለና ሃገርና ኣበየናይ ደረጃ ምዕባለ ናይ ሕብረተሰባዊ ምዕባለ ትርከብ ኢልና ንኤርትራ ሃገርና ሲ ክንግምግማ ኣለና ካፒታሊስት ስርዓት ዝኣተወት ድያ ብዝዕግብ ድያ ወይ ፊዶ ብርዥዋ ድያ ዘላ ወይ ገለ ድያ ኣብ ምንታይ ተዓንቂፋ ኦልጀስ እቲ ህዝብና ክንደይ ክሽከም ይኽእል ንሕና ክንልውጦ ክንደሊ ከለና ሲ ከመይ ጌርና ኢና ንልውጦ ኢልና ኣብ ግምት ክንእቱ ኣለና ንኣብነት ከምዚ ተመክሮና ነበረ ናይ ሜዳን ድሕር ክንርኢ ኮይና ዳኛታት ኣብ ዓዲ ሽማግለታት ክንመርፀሎም ከለና ነቲ ብወንበር ዝነበረ ዳኛ ናይ ዓዲ ነበረ እዚ ስቕልካ ናይ ወለዶ ዳኛ ገለመታት ኣየድልየናን ንዓና ኢልና በትናትና ኣንደርስታንዲን ኣይኮንና ንኸይድ ነርና ትውድብ ኣብኡ ፅቡቅ ገብር ነይሩ ከም ዘለዎ ንዕኡ ይቐምጦ እሞ ናይ ምዕባለ ጉዳይ ስለ ዝኾነ ቀሲልካ ክዕርኽ ይኽእል እዩ ድብል ግምት ወሲዱ ንኻልኦት 4 ጥራሕ ወሲኹ ነቲ ዓዲ ክንደካይድዋ ይገብር ማለት እዩ which means ከይተተንከፈተ ህዝቢ ሕጂ ይቕፅለልካ ይሰምዓካ ንዓኻ ይእዘዘካ ንዓኻ እውን ይሕወሶ ነቲ ሰውራ ማለት እዩ ስለዚ ንሕና ወዲ ዓሊ ንኣብነት ሰሪጥዎ ነይሩ ተትኸውን ንበል ወዲ ዓሊ ዓጢቑ መፂኡ ገለ ገይሩ ከምቲ ዝረኣኸሞ ኮይኑ ግን ፈሺሉ ጋጣሚ ተዓዊቱ ነይሩ ተትኸውን ናትና ስራሕ እንታይ ክኸውን ነይርዎ ማለት እዩ ናትና ስራሕ ነቲ ጎዲሉ ዘሎ ባይቶ ንብሎ ዘለና ገለ ንብሎ ዘለና ነገራት ኩሉ ህዝባዊ መንግስቲ ናይ ምትካል ሓላፍነት እቲ ካልእ ፈላጥ እቲ ካልእ ክኢላ ይኽዳሎ ዘለዎ ከምዚ ንሕና ብዓቕምና ንዳሎ ንብል ዘለና ማለት እዩ ተዘይኮይኑ እንታይ ዓይነት ኣገባብ ቃልሲ ኣነ ሓቲተካ ነይረን ኣይ ቪዚት ኣይገበርካያን እንታይ ዓይነት ኢኻ እንድሕር ኩዴታ ትኹንን ኮንካ ወይ ኣይጥዕመናን ትብሎ ኮንካ ሲ እቲ ድጥዕመና ትብሎ እንታይ ዓይነት ኣገባብ ቃልሲ እዩ ክንመሃር ንገድል ለና መንዑኻ ክንመሃየጠሉ ንሳ ሕጂ ጀማል እንተመለሽካያ ፅብቕቲ እያ ምክንያቱ ክንመሃየጠላ እንታይ ዓይነት ኣገባብ ቃልሲ ክንገብር ጌርና ነዚ ስርዓት ክንቅይሮ ትደሊ ኣለኻ ምክንያቱ ተቐሪቡ ዘሎ ሓደ ፅገና ምስኡ ተሰማሚዕካ ገለ ለውጥታት ክህሉ ከም ዘለዎ ምፅባእ እዩ ካልእ ድማ ምስ ካልኦት ኮንካ ከም ዝንብሎ ዘለና ድማ ንዕኡ ምፍራሱ እዩ ምስ ካልኦት ሓይልታት ተሓባቢርካ ማለት እዩ እዚ ምርጫና ካብ ዘይኮነ እንታይ እዩ ትጋባብ ንስኻ ኣብቲ ማኒፌስቶ ክሰፍር ትደልዮ ወፃኢ ካብ ምልዓዓል ናይ ህዝብን ሰራዊትን ኣብ ውሽጢ ዓዲ ዘሎ ዜሮ ቅድሚ ምምላሱ ተወሳኺ ኣላ ነብዳ ናይ ባሻይ ሙ ብሓደ ክምልስን ኦኬ ያ ናተይ ሲ ያው ከምቲ ባሻይ ዝበሉ እንድዩ እታ ማኒፌስቶ ዝብላ ዘለሲ ቀሪብና ናብ ፑብሊክ ተኣሽፉ ገብራ እንድዩ ዘሎ ኣነ ዝመርፅ እቲ ኣርእስቲ ንሱን ከምኡን ዝኣምሰለ ምፅና ኣብዚ ክንዛረበሉ ክነቕሐሉ ክነብስሎ ብጣዕሚ ዝድገፍ ሓሳብ እዩ ንሳ ጥራሕ ዘይኮነስ ካልእ ተመሳሳሊ ኩነታት ክመፅእ ክንመሃር ካብኡ ተበጊስና ከዓ ነዚ ዘሎ ነገር ክንበቅዖ ብጣዕሚ መገዳሲ እዩ ግን ቅድሚ ማኒፌስቶ ናብ ህዝቢ ዝበሃል ምድራውና ንባዕሉ ንሕና ከማን ኣብዛ ገዛሲ ክንሳምዐላ ኣለና ሕጂ ንባዕላ ኣብዛ ሓሳብ እዚኣ ከማን ኩልና ብሓደ ንሳምዐላ ኣለና ስለዚ እቲ ዝኾነ ነገር ኣብዚ ዕሙቕና ተማሂርናሉ ጥራሕ ኢና ናብ ደገ ዝኾነ ማኒፌስቶ ክንገብር ንኽእል እንተደኣ ኮይና ማለት እዩ ምክንያቱ ሕጂ እቲ ኣብቲ ምግምጣል መንግስቲ ዝብል ንባዕሉ ሓደ ርስቲ ብተፈላለየ ራእይቶ ኣለና ማለት እዩ ብርእቶ ኣለና ማለት እዩ ውጭ ፅቡቅ እዩ ተፈላለዩ ንክህልወና እዚ ንባዕሉ ኣብ ሓደ ነገር ክንመፅ ኣለና ማለት እዩ ካሊእ እቲ ብሓፈሽኡ ክንመሃሮ ዘለና ነገራት ከዓ ብሓደ ኣብዚ ክንዓግበሉ ኣለና ማለት ሕጂ ልክዕ ከምቲ ክብሎ ፀንሐ ባሻይ ዝኾነ ነገር ኣቀዲምና እዚ ኢልና ውሳኔ ክንህበሉ ኣይንኽእል ኢና ዝመፅእ መንግስቲ እሞ ዳርጋ ተዳ ከምኡ ኮይኑሲ መጀመርያ ኩሉ እኮ በቃ ክነቅሕ ኣለዎ ክኣምን ኣለዎ ኣብ ሓደ ሓሳብ እውን ክመፅእ ኣለና እኮ ዝኾነ ነገር ከምኡ እንዳር ክግበር ኮይኑ ስለዚ ዝኾነ ዝመፅእ ለውጢ እቲ ዝመፅእ ለውጢ ክንግፎ ኣለና ናብቲ ክኾነ ዘሎ ነገር ከዓ ብዓቕምና ደረጃ ክንኣልዮን ክንግፎን ኣለና እምበር እዚ እቲ ለውጢ ተባሂሉ ሲ በቃ ተወሰነ ነገር ኣሎ ናብ ዓለም ንሱ ከዓ ዝበሃል ነገር የለን ቁኑዕ ዝኾነ ለውጢ ክመፅእ ይኽእል እዩ ዘይቁኑዕ ክመፅእ ይኽእል እዩ ግን ንኡ ዝኾነ ነገር ክኾን ዘለዎ ቀዲምና ክንገብሮ ከም ባሻ ዝበሎ ክኾን ኣለዎ ምስ መፀ እውን ብተኻለና መጠን ናብቲ ፅቡቅ ነገር ክልወጥ ከም ዘለዎ ኩልና ክንፅዕር ከም ዘለና ይኮን ዘለዎ ይቐኒየለይ ገረም
أنا أنت من التادو زرو حوي أوكي حراي من البات أي الزراربا وين أراد أن نجر كون خل أنا زبلو زلخو حد رود ماب نوت تو عتشمونت نتم زلو نناي ميديا زملكت نناي من إسياتنا زملكت نناي حزب زملكت نمرحي قدنا ويرود ما بزبلو خم نوت السوء أوتينا ترح نايتم ثلاثة زبلا زلخو يا زيا الدراسة تقريبنا أوشتنا قدم أرزقزا نفسدو إرمتلون دا أرمنا زوسو زلون دا وسخنا ملو بملو زجزازي زرود مات يسارحنا يو ابن بللو بجي تحريو قسي جيرنا نابقلي خلات أطالو زبهالو ناي حق متدهالو ندا توكسنا محازوت ناي دقي ناي وشتن ندا حقاقزنا تا تارتر ملو ملكا نتهزا تحريو أب هزبي تبصح عند تباهيلا كني جرنا بحزبي نبصحها تقوزواس كني جرنا نقبره زخال أي سجون تناخون ناي منقص الوازل يلن أبو خم حساباتين تلاقينه كني جرنا ناي صباح منقصي بزعبا ناي برلماناتو جل بزعبو تي دك حتى تاتون عين جبرن انت اين خنبل قلنا أبو تمنقصي تمسرت نجليو وما منقص كون الله أفتح إذا أمن منقص كون الله دمس حزب دماني دمس نايت برلماناتو يخون الله أي ودينا يكوننا نفوزلنا برلمانات أكيبو نتي ميليتاري انتا خبرو له عينت سرعات تقبر له إذا تخال أي سبون تخون نحنا أبدا مجمر تاقن إذي رود ماب ناسنا مسكالوسنا أنا زمسلو السبات ندا سراخبنا هذا رود ماب نقبر بوخ المرة بتي تشارتر كنتيد ننتي أنا باشا حوين كلسن سما معنا له كندربيو ناب حزبي خن أوروبا قال أيكونن نتصاريو نابزي ندا تصارنا ننحدنا ندا تمهرنا له ندا احنا له نخيدمو أبقى مدرخ متسحي أب حزبي قرب خيلو أب نقول الأوان أب حزب ندا عربنا دماتو تي جوزجواس أدفع له 5 خون نقول زي تياناتي ناي علوا من بسي ناي صباح وتعبيراتنا قل زي بدوكو وتعبيراتنا حمو ناي وتعبير حق له دي بوليتيسايز زبحت الميليتاري البوليتيكا نتأخون عليه نزخونة مريطة ديمقراطية منقصة زنتفت منقصة ويسلفي ناتا أقل قالي يزخون لولاون نتناي حقر محلاو ناتو جدخون كميليتاري ترايز يكون سيفل سيرفيس نقزا نفسه منقصة سيفل سيرفيس اللو تبرقساون محدرة تبرقساون محدرة دي بوليتيسايز دخون كمزي ناحية تقدر فابتي سيفل سيرفيس نساتهم أبتي ميليتاري نساتهم زي كونت السيفل سيرفيس كي ترفع دي بوليتيسايز يخون بوليتيكا وصايا زي بلو انت سروح تسوق نتبدل تمريت نتفت منقصي ناتا أقل قال يخون واحد بمخابل منقصة نصولا بغض فالي ناي نتفت منقصي أقل قال يخون بر ناي سلفي نقو أي كونن يو زين نتكلات ناتين ميليتاري كاب administration كإلا ميليتاري كاب government كإلا constitutional government كلنا اللو ودي اللو أوكي قدمي باشاي
حزبنا كو أبزي أبتحت زي تأوج وتدراوي محدراي صغير زلو بتصص كي تبل كبهارن كرلوس استفلا عينت وتدراو ستاوي institutions ذكايدو بزن تلك ها تقدكات السر ويتقنصل ويك أبيت مأسرت النابلخات موت سلزفونة انتاي وتادر قريب كان لخا جمالا وخاتي لنير نمنتاي زهنس وتادر كو ني مكلخ الحاجة اللي زهنس بوليس ستا سيفيلي بوليس ستا ختماتات ستا حزبي ستا ناي كل حبرة سبات كحلو زسرحي توتادر قل بتي زهنت كونستيتيوشن مسارات ستا هاجر كاب نايوصاي ودايات ككلاخل هاجرو خيتدفر زهنت وتادر يسرحو اتهنانسو خا موغاي زمهارو زعتقو ديتيل بزخونه مجدي وتادراو ጉዳይ ይዝምሃል ስለዚ ኣብ ስልጣን ክመፁን ከለውቶም ወታደራውያን ሓለፍቲ ብሰጥለበጥ እዮም ነቲ ህዝቢ ዝሕዝቦ ክሳብ ሕጂ ወታደራዊ ግልበጣ ተገይሩ እቲ ህዝቢ ጥዑይ فتحاوي محدرة سريحو زبحال أي رأينا يذكر أن حد أب سودان أب كالسن كلنا سوار الذهب من جعفر النميري الجيسو نتي هزبي انتهي بروميس غيرول أوشت حد عمد كلن تن تودادرتي بارتتات معرض الناجبرة أخيبانا هزبي الناجبرة تحسوا تاتن يقلصا إلو كل تي كتما أبكارتون لازم نبركشعو نناي نفس وكف بارتي تين داتات نيل لا الجمهوريين الأخوان المسلمين البحثيين you name it كلهم تزبنا خدت حستهم أبتتهم داتات نساتهم نامهارو حستوتات ناملسو كتسيلو مالتي دحر عامد كم تزبلو تن بارتيتات مرجع قاتل يعوز ناي بعل صديق المهدي حزب الأمة اليوم زبال سعيرهم نعاو ما ركبوهم مالتي أب كامبنا عن ملسينا يلو كامب قاعد مليس يخون مبار وشتاوي كالي نجارات نيرودو كتبل نعاون خا عمر البشر الجيسو مس أخوانا المسلمين بكالكي دانا عتيو معلج نسخا خو منا بلا خيد حجة هاجر كابو جميرة كسحجي أكلوا لان ስለዚህ እቲ ኩዴታ ዝበሃል ነገር ቀሊል ኣይኮነ እንተ ደኣ ክኸውን ኮይኑን ክትሰርሓሉ ኣለካ ብዘይካ ምድፋዕ ኣይልግስን እዩ ዝበሃል ድሕር ኮይኑ ብኸመይ እዩ ዝድፋዕ ምስቲ ክገብሮ ትደልዮ ሃገራዊ ሰራዊት ክህልወካ ዝኽእል ርክባት እንታይ نزي تجمباري دلينا زبلنا مخنياتو كلتا نجاري خري بوليتيكالي يو كلجز اللو قبل نكلو مخالي كانو without the military intervention هاي كالنيو زبلن دحر كوينو نخلتيو ميزانات ريو ما بخمي كي سرع أبزبل مفتح مزل
ሕጂ ነፍሲ ወከፍ ውድብ ነናታ ነፍሲ ወከፍ ጉጅለ ነናታ ትኸይዳ ስለዚ ቀሊል ኣይኮነን እቲ ባሻይ ኣብ መሲና ክንኣቱ ምዃናስ ክንዝክር ኣለና ዘበሎ ምክንያት እዚ እዩ በዚ ይኹን በቲ እንተደኣ ብዝተወደበ ኣገባብ ለውጢ ክግበር ዘይተኻኢሉ እቲ ኩሉ ሕጂ ዝፍጠር ውድባት ጉጅለታት እንታይ ደበይዶ ክሰርሕ ባይታ ክረክብ እውን ኣይኮነን ምክንያቱ ዘይጥርንፍ ስለ ዝኾነ ኤኒዌይስ ባሻይ ጽቡቕ ኢንፋክት ኣነ እንኳ 50 ኸያታ ዘረባ ጀማት ምክንያቱ መሰረታዊት ነገር እዚኣ ሓደ ጫውጫው ብላሎ መን ከም ምዃኑ ኣቡ ኣሕመድ እዩ ኣቡ ኣሕመድ እንታይ ሽሙ ግበራ ንስኻ ሚት ግበሮ መምህር ሚት ግበሮ ገብራ ተኣብየኒላ 5 ፃብዕታ ዘርጊሓ እምበር ቀፅል ባሻይ ንግዚኡ ኦኬ ጽቡቕ ይትርእስ ዘምፃእኻያ ንምንታይ እቲ ንኩላትና ዘድልየና ማለት እዩ ክንሰማዓሉ ዝግባአና ጉዳይ እዩ ሕጂ ናትና ኦብጀክቲቭ ሜን ኦብጀክቲቭ ካብኡ ኢና ንነቅል ሜን ኦብጀክቲቭ ናትና ነዚ ስርዓት እዚ ምልጋስ እዩ ነዚ ጨቋኒ ስርዓት ዝኾነ ይኹን ኣንፈትና የምዕብልና ዘይህብ እሞ ንሃገርና ከዓ ቶታሊ እንዳደኸመት ከም ትኸይድ እሞ ዝኾነ ኣካል ካብ ግዳማዊ ዓለም ከም ዝፃወተላ ቅርብቲ መኣዲ ገይርዋ ደሎ ፍልይ ዝበለ ኩነታት እዩ ናይ ሃገርና ክርዳእና እንድሕር ኮይኑ ማለት እዩ which means ፓርቲኩላሪቲ ናይ ዓድና ክንርኢ ኣለና ማለት እዩ ማለት ከምቲ ኣብ ኩሉ ሃገራት ዲክቴተር ዝፍጠር እሞ ኣብ ትሕቲ ቅዋም ኮይኑ ዝምዝምዘካ ወይ ገለ ዝገብረካ ወይ ከዓ ምስ ካልኦት ሃገራት ኮይኑ ክሳይ ዝገብረካ ኣይኮነን ነታ ሃገር ንበዓላስ ናብ ዘይህልውና ገፃ ትኸይድ ንኽትከይድ ገብራ ደሎ ፍልይ ዝበለ ዲክቴተር ናቱ ዕላማ ስለ ዘለዎ እቲ ዕላሙ ኩላና ተረዳዲእናሉ ኢና ማለት እዩ ናበይ ከም ዝጥምት እንታይ ክገብር ከም ዝደሊ እንታይ ከም ዝበለ እዚ ሰብ እዚ ስርዓት ዘፍልይ ዝበለ እዩ ምክንያቱ ኣብ ዓለም ተራእዩ ብዘይፈልጥ መንገዲ እዩ ኣግሂዱ ተዛሪቡ ማለት እዩ ብዘይካቲ ኣብ ሜዳ ኮይኑ ዝገብሮ ዝነበረ ነገራት ብዙሕ ነገራት ንፈልጦ ብዙሕ ነገራት ምስ ቃሉ ዝነብሩ ዝበልዎ ጥራይ ደይኮነስ መፂኦም እውን ኣግሂዶም ከምዚ ኢሉና ግን ንሕና ኣብናዮ ገለ መለገለ ዝብልዎ ጥራይ ደይኮነስ ድሕሪ ነፃነት እውን ካሕ ድበሎ ተዛረበ ሰብ እዩ ከም ናቱ ኣበሃህላ ምስ ካልእ ሃገር ዝሓወሰና እዩ ማለት እዩ ምስ ገዛእትና ዝሓወሰና እዩ ካብቲ ዝገርም ሓደ ነገር ከዓኒ እዞም ኩሎም ካልኦት ሓያላን መንግስታት ብሸነኽ ሩስያ ዘለዉ ይኹኑ ብሸነኽ ማለት ምብራቕ ዘለዉ ይኹኑ ወይ ብሸነኽ ምዕራብ ዘለዉ ካብ በዓል ኣሜሪካ ጀሚርካ ሰሚዖሞ ደይፈልጡ ቃላት ሓደ መራሕ መንግስቲ ከምዚ ክብል ከሎ እናረኣዩ ከለዉ ደይጠቅም ሃሰስ ኢሎም እኳ መዓት ጋዜጣታት መዓት ሜድያታት መዓት ዘረባታት ዘቃልሑን ዝብሉን ሓንቲ ነገር ኣይበሉን ብዛዕባኡ ስለምንታይ ኢልና ክንሓትት ኣለና ስለምንታይ እንድሕር ኢልና ልክዕ ነቲ ዕላማኦም ንሶም ንሕና ሓንቲ ኢትዮጵያ ክንከውን እዮም ዝደሊና ነይሮም ሶራር ዒልና ኣብ ድብፃሕ በፂሕና እንተደይ ንኸውን እኮ ፈትዮም ኣይኮኑን እኮ ኢትዮጵያ ኣይፈተወትን ንሕና ንበይንና ክንከውን ምዕራባውያን ይኹኑ ምብራቃውያኑ ኣይፈተውን ሓጊዞሞ እዮም ነቲ ገዛኢና መንግስቲ ተባራርዮም ሓጊዞሞ እዮም ንሕና ግን ሳምሃው መቸም ኣብ ድብፃሕ በፂሕናስ ኢና ንዕኡ ኸበርዕን ዝኸይድ ዘሎ ስርዓት ሃይሉ እንዳተዛረበ ከሎ ሓንቲ ቃል ብዛዕባኡ ክዛረቡ ይከኣል ብዛዕባ ካልእ ዳእዮም ምሳይ ዘይኮነ ምሳና ምስትዮም ዘይኮነ ገለ ተባሃሂሎም ኣብ ጎኖም ጠጠው ክብል ተገዛእናቶም ንክኸውን ዳእዮም ሳንክሽን ዝገብርሉ ገለ ዝገብርሉ እምበር ብዛዕባ ኤርትራዊ ሃገርነት ኣገዲስዎም ኣይኮኑ እዚ ሓደ እዩ ካልኣይ ነገር እቲ ዝበልካዮ ንሕና ዝግበር ግበር ንብሎ ዘለና ንህዝብና መልእኽትና ኦብጀክቲቭ ናትና እንታይ እዩ ንህዝብናን ነትኡ ዘሎ ሰራዊትን ዝግበር ግበር ንስኻ ኢኻ ጭቁን ኢልና ክንጠርዕ እንድሕር ኮይንናሲ ኣገባብ ቃልስና እንታይ ክኸውን እዩ ማለት እዩ እንድሕር ዝግበር ገይሩ ንሱሲ እንታይ ኢና ክንገብር ስለዚ ገምፀልካዮ ነዚ መንግስቲ እዚ ኢልናሲ ዲና ክንፍንፍኖ ነቲ ዝገበሮ ኢና ንሕና ኣብቲ ንቡር ዝኾነ ኩነታት ንክመፅእ ንቃለስ እቲ ናይ ምስጋር መድረክ ዝበሃል እቲ መሲእ ዝበሃል ንዕኡ ከነመሓይሽ ኢና ንቃለስ which means ናብ the power of vote ክንበፅሕ
حدا سراويت كم تزبل كايو كبوليتيكا نزع يزبهان انت داتا قواماوي تهاجر كوفي لاي انت دا مالتاي بارت سيستم زقادا دما بارتيتات نسلطان دوادادرا هلين انت دا بمسرت بايتو كونستيتيوشن زخدا خوينا نساتن انت دا حقاقا اكال فرادا اكال فصامه اكال بسرعه تسريعنا زخيد كنا بحقي اندحر كنكيد كيلنا بكونستيتيوشن دحر كيد كيلنا اب 9 سراويت حلاو هاجر طاي يخون مالتي ابزي حجي زلو ግን ከማና ጭቁን زيادانا ጭቁን ይዘሎ ስለዚህ ነቶም መድረኻት ፈላሊና ክንሪኦም ኣለና ማለት ማዓሲዩ ሓደ ሰራዊት አታ ምክልኻሉ ጥራይ ኮይኑ ታስተታ ዶውላ ትበሃል ኮፍ ትብል ማለት ሽዑ ዋላ መንግስቲ ፕሬሲደንት ተሞተ ወይ መተካታ ክንገብር እንተተለንጎ ወላ ሓደ ነገር እንተኾነ እቲ ሰራዊት ነተዓዲ ሒዝዋ ጠጠው ስለዝብል እታ ዶውላ ጠጠው ይላላ ማለት ታደውላት ሁሉ ኩልሻዕ እቲ ምቅያር ናይ መንግስቲ ድማ ይስዕብ ማለት እዩ ኣብ ዘን ምዕቡላት ሃገራት ሕጂ ነህለ ሕጂ ባይደን ኣሪጉ ጥዋዕዋዕ ክብል ከሎ እቲ ደውላ ኣሎ ማለት እዩ ግን ቶም ይሕግዙ ማለት ቶም ልትክኡ ይትኩ ንሱ ከምደይ ክእል ተፈሊጡ መተካእታ ካልእ ከም ትወዳደር ገይሩ ማለት እዩ ሕጂ እቶም ኣብ ፓወር ኦፍ ቮት ዝበፅሑ ዓድታት እቲ ደውላ ናቶም ድቆመ እቲ ሰራዊት ናቶም ከዓኒ ሃገር ይሕሉ ማለት እዩ ጠጠው ይብል ማለት እዩ ስለዚ መድረኽ ዝፈልዮ ነገር እዩ ዝዛረበ ፅርዓካ ኣብኡ ክንብርኩት ከይንብርኩት ሰማይ ንብሳሕ እዩ ኣብታ ኮንስቲቱሽን ዘለዋ ሃገር እሞ ንብሳሕ ኣብታ ሕጋዊት ሃገር እሞ ንብሳሕ ብድሕሪኡ ገግድና ክንገብር ኢና ዝበልካዮ ናብ ሲቪክ ተግባራት ዝውጃህ ኣካላት ናብኡ ክውጃህ እዩ እቲ ወተሃደር ኮይኑ ሰራዊት ኮይኑ ሃገር ድሕሉ ናብኡ ክውጃህ እዩ ቀጥዒ ክህሉ ወይ ቀጥዒ ዘይብላ ሃገር ኢና ሒዝና ዘለና ክብለካ እደለ እሞ ፕሪ ኣፍተርኒ ኮንስቲቱሽን ዘሎ ኩነታት ክንሪኦ ኣለና ነቲ ብሓፈሽ ድማ ነቲ ፓርቲኩላሪቲ ናይ ዓድና ቢኮዝ ዘ ደቪል ኢዝ ኢን ዘ ዲቴይልስ እዩ ዘሎ ብኡ ኢና ሕጂ ንማያየጥ ዘለና ማለት እዩ ዲቴይልስ ተማያይጥና ከመይ ጌርና ነውድቆ ነዚ ስርዓት እንታይ ክንገብር ኢና እንታይ ኢና ንምህር ንህዝብና ከመይ ገይሩ ክቃለስ ህዝብና ንደልዮ ኢና ንሕና ከዓ ኣብ ምንታይ ክንሕግዞ ተዳሊና ኣለና እዚ እዩ ማለት እዩ ንኣብነት ኩሉ ትፅሓፍ ከም ዝብሎ ዘለካ ቻርተራት ይኹን ዋላ ኮንስቲቱሽን ኩሉ ሰብ ዝፅሕፍ እዩ معاتي بصحف انا قوام صحيفه قال يبل هنا انت انا نبلو ابتا حاجز كده اللي كله حزبنا او تقربها ثم ريبريزنتاتيفز كوف مش بولو مو نتورقا تقول له مش مصوم بتناي قدم تسريحي دول اليوم كودو ولا اسكال صقنا خغور اليوم ولا خغور اليوم نعو حجي من تاي تسمعنا له مغنياتو نحزبنا دي سامع قوام ስለዝኾነ እቲ እጃም ናይ ህዝብና ኣብ ዘለና ደረጃ ምዕባሌ መሬቱ ስለዘግደፎ ናይ መንግስቲ እቲ መሬት ኢሉ ባዕሉ ስለዝፈረደት መንግስቲ እንታይ ኮይና ኣለና ማለት ይሕጂ ንሕና ኣይንዓግበሉን ሸቃላይ ባሕረስታይ እንታይ መተካእታ ኣሎ ናትና 99 ካብ ሚእቲ ካብ መሬቱ ንሳ ኸማን ማይ እንተሃሪማ እምበር ማይ እንተሲኢኑ ኸማን ጠሚዩ ዝነብር ህዝቢ እዩ ዘለና መሬቱ እንድሕሪ ግዲፍናሲ ዋላ ሓምሊ ካብ ግራቱ ኸማን ሓሚሉ ክበልዕ ኣይክእልኒ ማለት እዩ ስለዚ እቲ ሕቶ ክመፅእ ዘለዎ ቀደምን ተኸተልን ስለ ዘለዎ ኣባሃላኻ እንዳደገፍክዎ ከለኹ ቀደምን ተኸተልን ናቱ ሓደ ካልኣይ ከዓ ንኩዴታ ብፍፁምነት ናይ ኣሉታዊ ትርጉም ጥራሕ ማሃብካ ኣነ ክቕበል ኣይከኣልኩን ማለት እዩ የቐኒየልኝ ضቦ ባሻይ እዚኣ ናይዛ مسرح منجست بسدت تبل استراتيجيكالي كنريئة أطبقنا دلل له مخنياتو يفتن الكا فتنة صبوقي و كغاغي خير جن تم فتان ديغا يكون الكا تحالفو غيره ايوسدان الله سلمتاي قال قلت سلسلة متات كتكس لما ينقر إثيوبيا عديمومناي إثيوبيا عديمومنا نحنا حنقو فايلنا تقبلنا يو زي أطبينا هنريا خنكيل علينا متهاي مالتشي ناي أمريكا حرخوينو تتقيسو نيرو State Department the أكل the entertain كجبركا حجزكا انتدأ تلاعيلو
قليل نجار يكونن سويل كاب أمريكا تخلو بصحبة خبط كخول يوم زنزن غيره أي وصدون أنا سلزخونا خانتاي لنالو نحنا برو أمريكاين قال نقالا يتكس ذلخو برو ديمقراسيين أمريكا تقما كحلو علو يلنا እተን በዝበለኒ ኮት ዝገብር ዘለኹ ኣብዚ ስለምንታይ እዩ ኣብይ መንግስቲ ብልፅግና ዓዲሙ ዝብል ሕቶ ልዒልና ክንሪኦ ዘለና እዩ ምክንያቱ ኣብይ ኣብ ዝሓለፈ ፈነወና ኢትዮጵያ ኤርትራ ካብ ንኤርትራ ምዕምፃር ሕልማ ኣይተቋርፅን ኢልና ፈነወ ጌርና ነርና እዚ ሲወርድ ሲዋረድ ይብሉ በዓላቶም ካብቲ ሓደ መንግስቲ ናብቲ ሓደ እናበለ ሳሕጂ ዝኸይድ ዘሎ እዩ ድሓር ናይ ኣብይ ሕልሚ ብዓሰብ ዝበሃል ነገር ኣይኮነን ብዓሰብ ጥራሕ እንተዝኸውን ነይሩ let's make a deal مبلغ قمت مسجبوت نو بحري القدامى وانت اسناني انا كاب نيل كساب بحري يتزقد سزر نيلن بحرن عباين بحرن ناي إثيوبيا ناي هلونا وسنتيوم ኢሉ ኣፍጢጡ ነጊሩና ስለዚ ስለምንታይ እዩ ዓዲሞም ነዚኦም እቲ ካሊእ ውድባት ክሳዕ ዝንብሎ ዘለና ብዝሕ ዘሎ ቁም ነገር ምግባር ኣይክእልን እዩ እንደዚ ዓመታት ከምኡ ኮይኑ ኣብ ኢትዮጵያ እውን ነይሩ ሕጂስ ከሓድሽ ብላድ እንተተረኸበ ኢሉ ድዩ ወይስ ምስቲ ንሱ ኣበጊሶ ዘሎ ናይ ቦታቱ ፀንሐ ዝበልኮ ዝቕፅሎ ናይ ኤርትራ ምዕምጣር ሕልሚ ዝተሓሓዝ እዩ እዚ ክሪኦ ዝግባአና ዓብዪ ነጥቢ እዩ ካሊእ እንታይ ኢሉ ማይ ውድበይ ውድብካ ይንቅበል ይንን ኢሎምና ቀፂሉ እንታይ እዩ ዝብል ውድብ ስለ ዘይኮንና ምስ ውድባት ኣይንላፈንን ኢና ኢሉ እቲ ውድብ ትርጉሙ አንተበይ መን እዩ ቁሩብ ኣንፊቶ ነይሩ እንታይ እዩ ውድብ ጉዳይካ ሰሪዕካ ምቕራብ ይውድብ ውደባ ፖለቲካል ሰልፊ ኣይኮንናን እንተኢሉ ሓደ ጉዳይ እዩ ፖለቲካዊ ሰልፊ እንተዘይኮይኑ እንታይ ሒዙ ምስ መን ይቐርብ ኣሎ እንታይ ክዓውዝ ዝብል ሕቶ ከዓ ክልዓል ዝግብኦ እዩ ስለዚ ሲሪየስ ነጥብታት ኣለዎ ኣብዚ በዚኣ ክንዛዝማ እየ ዝደሊ ናይ ሎሚ ርኢቶና ክንበላ ፀጋይ ናባኸየ እወ ሕጂ እትወድ ገለ ሪአያ ነይራኒ ብኣጋጣሚ ክፍተ በልኩ ኣነ እኳ ኣይፈልጠኒ ታሪክ ሂወቱ እውን ይዛረብ ነይሩ ቀደም ሓፋሽ ውድባት ከም ዝነበረ ኣብ ሱዳን ከም ዝነበረ ወለሲስ ዓማር ከም ዝመልመሎ ኣብቲ ሳብጀክት ማተር ውድብ ኣይኮንኩን ውድብ ኣይኮናን ኢሉ ውድብ ከም ዝነበረ ቀደም ኣባል ጀባ ከም ዝነበረ ገሊፁ ማለት እዩ ሕጂ ግን ውድብ ኣይኮንኩን ውድባት ኣይንቅበልና ስለ ዝበሉናስ ብሲቪል ጌርና ኢና መፂና መስሪትናዮ መንግስቲ እንዲ ዝብል ዘሎ ሕጂ ንሕና ኢትዮጵያ ከዓ ዓዲሞሙና መሪፆምና ኢና መፂና እምበር መፂና ኣይኮናን ገለ ትብል እያ ተዘራርባ ስለዚ ንሕና ሕጂ ንዕኡ ክንብሎ ዘለና ሓንቲ ከዓ እንታይ ኢልዋ ኣሜሪካስ ጥቕምታታ ትደልያ ከዓ ትብል ነይራ ሕጂ ሲ ክሕሎ ኣለዎ ቃል ንቃሉ
كلن جينا تنزبل كون قال نقالو يقريبا هو حجي وتي لا قال صامبر حدا ينازلنا قرب قلت في بلي انا بتي شرف بلا حل في الدل تبهرنا حجتي نحنا اينا حتى زغبعنا اذا تقاوم دنبه مس منغسي ايثيوبيا سي بخمي تسامعها حدا نلاونتنا زدفرديس بخمي تسامعها ناي كلتيكم سم استراتيجيكم كنتايو ወይ ድማ ንኤርትራ ዘድፈረ ዲኹም ናይ ኢሳያስ ወይስ ፍልይ ዝበለ እተናቱ ክስታዩ ትወድቕ ሕቶ ዝግብኦ እሱ በዓሉ እንዲ ዝምልሳ ተሰክፍ እንዲያ ክንሓቶ ግን ይግባአና ክሓቶ ዘን ተቃወምቲ ደንቢ ክሓቶ ይግባእ እቲ ናይ ኣሜሪካ ጠቕምታታ ክሕሎ ኣለዎ እሞ እዚ እሞ ፍሉጥ ተሰማሚዒ እንዲ መፅዩ ኣብ ቀረና ኣብ ቀይሕ ባሕርስ ክስታይ ክሕለወል ክለዎ ገለዲስ ዋላስ እንኮላ ኢትዮጵያን ኤርትራን ዝሓወሰይ ኣብዚ مفتاش يدلي قلت نتو تجبر سنبينا خساز يكون سكي إذا سبزي سي تحت تناتين بر كل قنع علوم سوم زمادو ما يكون سكفتها تالو تم بقاس خن تاي ويس نسياس نملاي مو إيرتراون زيد فردي تسمعوا ويس خمس زبالة إثيوبيان إيرتران حنتي فيديو قالي أبزي تودو حتى زقبو يمثلني أنو الحياة زياود حنكو نو دحان أنا انتايو بكل خرنعات كرئة لزلوي بدحاني الكا زحلة فسكي يفتن دحان تتعوته الكا زحلة ايكونن إذن تخوينس إذن تسعبخ إذن تخوينس إذن تسعبخ تواهيلو كزربلو زقبوي تي كم زجبران زبل زلوا بخمو خنري أنت زي كيلنا نوصي تاتون بتزوار مجد حلف نتن سكمينا معناتي مخنياتو أم مجرحون سلزي نبرنا سلزي at least مرأيو نتايو إذن تخونا خير سلمتاي أبي عديم كابت تقسكو كانوا ودا درنكلنا ما سلمتاي ده أمو عديمو صويحو انتاي تفلي سلزترا لهم عسرت ودبات عسرت قندي ودبات بحنساب سميرنا زبلان محلوا ويل بزعبي درجة مرأي ግን ሰንከኣብቲ ኢትዮጵያ ኣብ ግዜ ይወደግ ሕጁን ይወደግ እንዲ ዘሎ ግን ወያኔ ዘመሓድሮ ይወደግ ነይረ ስለዚ እሞ ከዓ ኣብ ኢትዮጵያ ኣይኮነን ዶ ተቃውሞ ናይ ካልእ ሃገር ብፍላይ ከዓ ናይ ኤርትራ ተቃውሞ ኣኼባታት ብደረጃት መንግስቲ ዝፈልጦ ከካይድ ኣብ ውሽጢ ኣዲስ ኣበባ ንሶም ዘይፈልጥዎ ኣኼባታት ካይካየድ ብማይክሮስኮፕ እናተኸታተሉ ዝርእዎ ከመይ ኢሉ እዚ ይኸውን ዝብል ሕቶታት ስለ ዝረኣየኒ ክረኣየና ኣለዎ ስለ ዝብል ስለዝኾነ ኣብዚ ርእይቶ ክህብ ዝደሊ እንተሎ መምህር የስ መቸም ሰለስተ ነገራት እኒአን ዘለዋን ኣብዚ ትብለ ዘለካ ሰለስተ ኣካላት እኒአን ዘለዎ ሓደ መንግስቲ ኤርትራ መንግስቲ ኢትዮጵያ ሓደ ከዓ ባድራይ እኒአን ዘለዎ እቲ ናይ መንግስቲ ኣሜሪካ ወላ ሓንቲ ዝርብ ነገር ማለት መንግስቲ ኣሜሪካ ኩሉ ሻዕ ምስ ጥቕማ ዝመሃሰል ነገር ምስ ናታ ጥቕሚ ዝኸይድ ነገር ያ ትገብር ኤርትራ ኣሜሪካ ጥራሕ ዘይኮነ ዝኾነ ዓዲ ነቲ ናታ ጥቕሚ ክተማልእ ትኽእለሉ መንገዲ ጥራሕ ክትዛመድ እምበር ናታ ጥቕሚ ዘይማልእ ወላ ሓንቲ ነገር ትገብሮ ኣይትኽእልና ወላ ሓንቲ ብዚ ዘዛረብ ነገር የብሉን ዝኾነ ሰብ ክሰምዓሉ ዝኽእል ነገር እዩ እቲ ስቴት ዲፓርትመንት ምስኡ ተራኺቦም ዝብል ንሶም ኣይኮኑን ምስኡ ተራኺቦም ንሱ እዩ ምስ ገለ ኣካል ተራኺቡ ከምቲ ገልፆ ዘናሕቦ ቀድመ ኣቢለ
وبتاع عمو قبيل وتاش بلا سلسلة تقول صوت زي كوينو بويو تي ناي أمريكا قد تناي تناسو نجر سلام تايكم أنت بقيسو ولا حد زار نجر يقولون أبز الجوان كلنا نبذلنا نقولنا ترنف حدا دم بيخل له نبذلنا نسخة أو تبقيس له تي كقبر له نجر خمال أزل له نجر نمبر نخالوت مكسرات مكابديو نقول هاجر أو مكابديو إيش بهالنجر أنت بعمو أنت بدليتو أنت هايجرون أنت هايجبرن أو هو النجر كن حتى نخيلكم تبلدون عهم خنا كريو نخيل خلي قداي أنت نايم من قصي إثيوبيا بزهجي قداي تخيل لجن بما يسمى إثيوبيا نجر جاكوتو أبي نتنايك أي بحري قداي زعل خاني عاصم قداي زدقوا زلهم قدات سمعهم برئهم اللهم إذن عفار ناي عفار حزب خيدو زغورو هجي طرح قال يكون دارغان سالساي غزي خيدو او اخباتات غير الله سلازي كوينون ايرترا بلد حوزه زي قال اتليست من عاصم قداي انت بحيلي انت بقال مردا انت ناي دق منغستات غيركا افلق ناي مركب زغورو زلو نريو لنا سلازي عفار نخرت سلسته غزي عفار غير وزل اخباتات እንታይ ምዃኑ ዝንፅር እዩ ስለዚ እዚ ባድራይ ይኹን ብርገን መሓመድ ይኹን ሓደ ሰባት ከይደ መዛሪቦም ናይ መንግስቲ ኢትዮጵያ ረኸም ዘሎ ከኣነ ነዚ ደጋፊ ነገር ንምርካብ ተዘይኮይኑ ካሊእ ዋላ ሓንቲ ነገር ትርጉም የብሉን ስለዚ እዚኣ ጥራሓታ ተወሳኺ ተቃዋሚ እቲ ኤርትራውያን ሳፖርት ጌርካ ምስ ናይ ዓፋር ዘሎ ጌርካ እንተ ብዘተ እንተ ብሓይሊ نزني عاد دقيقة بحرنا عاصب نقدر نركب تراحي ولا حنت خالي ترقم قال ذا لو نقدر كويس يسمعنا ناي زياد راح وسخ ذا لو خويا تنكي ثانك يو هاي እሞ ኣብዚ ርእቶታትና እንተ ደኣ ኣብቂዕና ኮይንና ኣብ ዝመፅእ ዘሎ ሰሙን እቲ ኩሉ ሓፈይ ዘፈይናስ እንታይ እንተገበርና ኢና ክፀፍፍ ዝኽእል ኣብ ዝብል ክንማየጥ ኢና ከምቲ ብቐዳማይ ዝጀመሮ ባዝጊ ድቡስ ጋሻና ኮይኑ ይቐርብ እዩ ንዑ ተዳሊና ክንመፅእ ተስፋ ገብር ምክንያቱ መዛዘሚኡስ እንታይ ንግበር ዝብል እዩ ባሻይ هو نزنا يتودن ديهم كستاجركم لا زنا يمنجمو بادوراي هو نابو اندي خيدا كملسان تفتنكو لا طرحنا خيدا انا من تاع دريوناتو قداماي نجر مسغله والقسبات سنه ترس ديوم ولا قلم له تراخيبه بالقلبل كاب بعلو زبلو نغرات هنا امبر بزح مرميرنا خساي بزح وانت سباي ايطوقوني ብዙሕ ኣብ ሚድያታት ኣምፂኡ ኣይውፅሮን እዩ እንታይ ማለት ከዓ እንታይ ኢኻ ትገብር ዘለካ ብዙሕ ሓንቲ እያ እታ ኢንተርቪው ዘሰማዕናያ ድንቅነ ዝገለፃ ማለት እዩ ካልእ ግን ክሳዕ ክንዲ እንታይ ዝበሃል ኣይኮነን ግን ንሕና ብግምት ክነእትዎ ዘለና እንታይ እዩ ወሲና እንድሕር ኣለና ክልተ ነገር ርኢና ኣለና ገሊኡ ምስ ኢትዮጵያ ብኸፊል ይኹን ብምልኣት እንተ ምስ ኣብይ እንተ ምስ ወያኔ ዝመፃደቕ ሓይልታት ኣሎ ማለት እዩ ንዑ ብዘየገድስ ድማ ዝኾነ ነገር استاجرك خنسا مع نخيلنا زبل الله مالتي دحري قريصنا وسينا فينا قالي خامس سرعات كم تزبلنا يو زما صادق الله مالتي ولا خطكاتعو انت دليخاون ناب من صرصار يزاتو زغطي منايو ددغط منا نزارب علينا اكيدنا صرصار يقولوا له دحري كم ابز حجن مايات علينا كل ነገር نسام عينا ማለት አይሆን ግን በስነ ስርዓት ንማየት አለና በጋባብ ንማየት አለና which is ከምዛ ዓይነት ኣገባብ ፀባይ ዘሎ ካልቸር ክምዕብል ኢና እንደሊ ማለት እዩ ብዙሕ ይብለካ ሰብ ንዝምባሌኻ የንብበካ ከምዚ ቁኑዕ ኣይኮነን ኢሉ ክገልፀካ ድሕሪ ብኽብረት እንድሕር ተዛሪቡ ኖ ፕሮብለም ሽግር ኣይኮነን ማለት እዩ ግን ኩላትና ናይ ምዕራምን ደይ ምዕራምን ነፍሰ ምዕራምን ደይ ምዕራምን እንተደይ ኮይኑ
ኣይስማዓናኒ ማለት ኣይኮነን ዝኾነ ሰብ ወዲ ሰብ እዩ ተተንካፊ እዩ ግን ከዓ ዴቨሎፕ ትገብር ኢኻ ተፃዋርነት ዴቨሎፕ ትገብር ኣብኡ ኮይና ንፈላለ ሕጂ ክመርሑ ዝኽእሉ ኣካላት ብዙሕ ተፃዋርነት ዘለዎም ሰባት እዩ ሓደ ካብቲ ኳሊቲ ማለት እዩ ምስኡ ድማ እቲ ካልእ ፍልጠታት ይኸይድ ማለት እዩ ግን እቲ ተፃዋርነት ስዑድካ ናብ ኩልኻ ብማዕረ ዝፅረ ነገር ኣይኮነን ገሊኦም ከዓ ኣለዉ ምስ መዓት ፍልጠት ድማ ዘለዎም ከዓ ንእሽተይ እንድሕር ተንኪፍካዮም ሲ ወላ ነቲ ኩሉ ፍረንድሽፕ ዝነበረ ገለ ዝነበረ ኩሉ ጥዋዕዋዕ ይብልዎ ማለት እዩ ቆልዓዊ ዝኾነ ዘረባታት ዝዛረቡኻ ማለት እዩ ዝረብሕን ዘይረብሕን ማለት እዩ which means ድሓር ንስኻ ነቲ መሰረታዊ ነገር ገዲፍካስ ነቲ ደይ መሰረታዊ ነገር ምዕራይ ምኽኣል ክሳዕ ትስእ እንትኸውን ወዚ ባዱራይ ዝብሎ ዘሎ ናቱ ርክክባት ገይሩ ከም ውልቀ ሰብ ድላይ ይዛረባ ኣሎ ሓደ ካብቲ ሽግርና ገይረ እያ ዝወስዶ ኣበይ ግን እትዎ ኣብቶም ምስ ኢትዮጵያ ብዝኾነ ይኹን መንገዲ ብመልኣት ይኹን ብኸፊል ክትተሓባበሩ ዝደልዩ ዘለዉ እቲናዮ ስቕ ንብል ማለት እዩ እቶም ካልኦት ከዓ ከም ዝበልኩኹም ከዓ ናብ ስርዓት ዝውገኑ ከዓ ወጊናዮም ስቕ ንብል ማለት እዩ እቲ ንሕና ሒዝናያ ዘለና መስመር ግን ከነዳቐቆ ኣለና ከምዚ ሕጂ ንካትዓሉ ዝውዓልናሎ መዓልቲ መሰረታዊ ኦብጀክቲቭ ናትና ነዚ ስርዓት እዚ ከመይ ጌርና ኢና ነውድቆ በቃ ካብቲ ካልእ ነጥብታት እንድሕር ተፈሊና ኣለና ብምንታይ ኣገባቢና ነውድቆ ነዚ ስርዓት እዚ ሓደ መሰረታዊ ኣፍልጦ ናትና ክኸውን ኣሎ ክንፈልጥ ኣለና ሽቆልና ከምዚ ማለት እዩ ከምዚ ማለት እዩ ኣይተረዳእናን ከምዚ ክንረዳዳእ ኣለና ከም ስርዓት ናይ ግድን ክንረዳዳእ ኣለና እዚ ስርዓት እዚ እንድሕር ገምፂሎሞ ውሽጢ ዘለዎ ዓድታት እንታይ ክንገብር እዩ እዚ ዘገድሰና ዘለና ዓና ፅባሕ ንጎውን ዝቕፅል ዘሎ መዓልቲ ትብሎ ዘለካ ዘርቡ ኣጋይሽ ድዮም ክመፁ ወላ ካልኦት ድዮም ክመፁ ብዘየገድስ ነዚታት ናብዚታት ንምብፃሕ ኢና ኩሉ ተደማሚሩ ከመይ ጌርና ኢና ነዚ ስርዓት ነውድቆ ኣብ ምንታይ ከኢና ንሕና ተዓቕምና ኢንቨስትድ ዝኸውን ንሕና ንኽእሉ ዓቕሚ ሲ ኣብ ምንታይ ኢንቨስትድ ዝኸውን ህዝብና እንድሕሪ ጥዋዕ ኣቢሉ ምስ ወተሃደሩ ድዩ ምስ ገለመልዩ እንድሕሪ ኣቢልዎ ዳ እልል ኢና ንብል እምበር ግን ንሕና ከዓ ንደድሕሪኡ ንስዕብ ማለት እዩ ምክንያቱ እቲ ኦብጀክቲቭ ናትና ተዳ ባይቶ ምትካል ብሕጋዊት ሃገር ምኻድ ኮይኑ ናብኡ ምንቲ ክገብር እሞ ዳሕራይ ሓዳሩ ክገብር ሓዳር ናይ ወተሃደር ኣሎ ሓዳር ናይ ሲቪክ ኣሎ ሓዳር ናይ ሸቃላይ ኣሎ ሓዳር ናይ ሓረስታይ ኣሎ ኩሉ ሓዳሩ በብደርቡ በበቲ ዝምልከቶ ነገራት ነታ ሃገር ከገልግላን ክግልገልን ክፈላለዩ ማለት እዩ ኣብኡ ንክበፅሕ ግን ነዚ ስርዓት እዚ ከመይ ጌርና ነውድቆ ሓደ ካብቲ ፈፂምና ሕጂ ክንሰማምዓሉ ዘለና ጉዳይ ምክንያቱ ንሕና እንድሕሪ ንሳቶም ሓደ ነገር ክገብሩ ኮይኖም ንሕና እንድሕሪ በዚ ድመፀ ኢልና ሕትሕት እንድሕሪ ክንብል ኮይና ሄልፕለስ ኢና ክንከውን ማለት እዩ ትርጉም የብሉ እቲ ሕጂ ንተኣኻኸቡ ዘለና ስለዚ ንግደፎ ናይዞም ናይ በዓል ኣነ ንግደፎ ባህላ እየ ነቲ ካልእ ጨናፍር ግዜና ክውዳእልና እንተደይ ኮይኑ ጠሊብናዮ ከዓ ኢና ኣነ በዛ ነፍሰይ ከምኡ ይጠለበይ ነይሩ እቶም ምስ ዝኾነ ኣካል ብድኾነ ይኹን ነጥቢ ተሰማሚዕና ክንከይድ ንኽእልና ኩሉ ሰብ ፅላል ይግበር ገለ ይግበር ትብሉ መንገድኩም ሓዙ እቶም ናብ ስርዓት ፅጉዑ መንገድኩም ሓዙ እቲ ካልእ ድማ መንገዱ ይሓዝ ኢልና ዝፀለብናዮ እኮ እዩ ዝኸውን ደሎ ሕጂ ኣነ ሕጎስ እየ ከምዚ ኢሎም ክውገኑ ከለዉ እዞም ህዝቢ እዞም ኣገባብ ቃልሲ ከምዚ ኢሉ ክውገኑ ከሎ ፅቡቅ ወገኑ ይሕዝ ኣሎ ሕጂ ዝሓመቕና ንሕና ከምትባል ዝበልክዎ ንሕና ኢና ሓሚቕና ዘለና ንሕና ድማ ምእንቲ ስርሕ ፍንትሕ ከይኮነና ኣብ ኩለን ኮንሰፕትስ ኣብተን ደድልያ ረቑሒታት ዓበይቲ ነጥብታት ክንሰማማዕ ክንበቃዕ ኣለና በዚኣ መሰረት ሽዑ እታ ትፅሓፍ ትብልዋ ዘለኹም ክንስዕባ ዘለና መምርሒ ሮድማፕ ድያ ገለድያ ትግበር ትኽእል ማለት እዩ ስቁልካ ክትገብራ እሞ ዳሕራይ እዚ ኣውፅኦም ነይሮም ዳሕራይ ከዓ መሊሶም ነዚኣ ደይሰማምዑላ ሓቢሎማ ነዚኣ ከም ገይሮማ ካብ ዝኾነና ብዝከኣለና መጠን ብዝፀፈፈ መንገዲ ክንብገስ ክንበቃዕ ኣለና ስለዚ ለስ ንሕና ኩላትና ኣብቲ ኮንሰፕትስ ኣብቲ ጋባብ ኣብቲ ኦብጀክቲቭ ንደልዮ ዘለና ኣብ ኩሉ ንሰማማዕ ማለት እዩ ነቲ ካልእ ሳይድ ላይ ንስግን ንግደፎ ግዜና እዩ ክውዳእልና እምበር ዝጠቕመና የብሉን ብዛዕባኦም ተዛሪብ ከምኡ ኮይም ደልዩ በዓል ኢሳያስ እንታይ ድዩ ዘለ ኢሳያስ ሎም መዓልቲ ንኣብነት ሕጂ ኣብ ኒውስ ሰሚዕኹም ተኾንኩም ኣበይ ሰሚዕዮ ጀይ ስቱድዮ ድዩ ዋላ ገለ ዝብል ዝሰማዕክዎ ኣብ እስራኤል ክልተ ሰብ ሞይቶም ኣለዉ ሕጂ እቶም መንእሰያት ዓመት ተጋቢሮም ነናሓድሕዶም ማለት እዩ እንደገና ክልተ ሓሙሽተ ተሃስዮም ክልተ ሞይቶም ሰለስተ ደማ 4-5 ገለ ሆስፒታል ከይዶም ከምዚታት
ኣሎ ማለት እዩ እዚ መፍቶ ናይ ፀላኢ ማለት እዩ ንሕና ኣብዚ ክንገብሮ ዝግባአና ፖላይት ብዝኾነ መንገዲ ብሱል ብዝኾነ መንገዲ ኣብ ትሕቲ ስርዓት ህግደፍ ዘለዉ ከይተረፉ ከመይ ጌርና ክንረዳእ ከም ዘለና ናትና ስራሕ በቃ ፀላእትና ኣይኮኑን ኣብ ትሕቲ ህግደፍ ኣብ ትሕቲ ስርዓት ዘለዉ ተወጢሮም ልቦም ጠፊዎም ዝያዳ ውፅዓት ተሳቶም እዩ ልክዕ ከምቲ ውሽጢ ዘሎ ህዝብና ንብሎ ዘለና ህዝብን ሰራዊትን ተወፂዑ ኣሎ ንብሎ ዘለና እዚኣቶም ከዓ ብጣዕሚ ተሃስዮ ኣነ ከምየ ዝብሎም ኣብ ዘለዉ ዕረኽቶ ኣይኩሎም ንስኻትኩም ኢኹም ተሃሲኹም ዘለኹም ንሕና 2% ንኸፍል ገለይ ንኸፍል ገዛ ሰሪሕና ኢልና ዓዲ ክንከይድ ኣይንኸይድ ገለይ ንገብር ንሕና ተማም ኢና ዘለና ኣብዚኣ ሓዳርናን ነብስናን ተዓቕምና بعقمنا نسأ خوينا نخير لنا نسخاتكم بن بكم تفيكم سي قال لو تخطبوا تقالوا لكم ابتخاله محبراوي قداتهم كاني حجيهم زريقهم النمبر قدم بحبارينا كله نخير نيرنا ولا نسون تفريم كله مرعاديو موتديو حساديو قلديو بعد دخون بحبار نقبر نيرنا ده حراي قس اندابلي كم دفلو غيروم هقدف قس اندابلو خا اذا حجيت مسات راح ما 3-4 عامت نرسوم نتعارقوا نعنا بايشو نهزب بايشوم نسوم كاي عرقو تملاليسوم مالتي ስለዚህ ኣብዚ መልእክተኛታት ከም ዘለዉ ናብ ግምት ክነእቱ ኣለና ኮራፕሽን ኣሎ ገሊኦም ዶመስታኛታት ክኾኑ ይኽእሉ እዮም ነዚ ዳይሬክሽን ናይ ቃልስና ዘጨማልቑ ገሊኦም መልእክተኛታት ክኾኑ ይኽእሉ እዮም ገሊኦም ሰብ ደሞዝ ክኾኑ ይኽእሉ እዮም ሃው ዱ ዊ ኖ ወያኔ ንዓና ናይ ኣውቶቡስና ደሎ ናይ ሆቴልና ደሎ ናይ ገለ ደሎ ዝኩሉ ክፍሉና ነይሮም ገለመለ ኢሎም ስለዚ ከም ዓብ ክሬዲት ወሲዶም እኮ እዮም ድማጎቱና ነይሮም እቶም ብላዕሊ ንመዝኖም ምፀትና ከይተረፉ ናትና ጌጋ እሞ ናትና ጌጋ ግን ከዓ ንሕና ድማ ነቲ ጌጋና ድማ ኣሪምና ቁም ነገር ንኸይንገብር ከዓኒ ሽግር ዝፈጠሩልና ከዓኒ ስርዓታት ኢትዮጵያ ገዛእትና እዮም ካብኦም ነፃ ወፂና ናብኦም ተፀጊዕና ሓራ ክንወፅእ ፈቲና ኣይሰርሐን ስለምንታይ ክንፈልጦ ኣለና ስለምንታይ ከዓ ሰበስልጣን ኣብኡ ዝነበሩ ንዓና ኣይ ዝኽሪ ኣይ እኽሊ ከም ዝኸውን ገይሮምና እዮም እዚ ክንፈልጦ ኣለና ትዘሕዝን ግን ካብኡ ተባሪርና ናብዚ ምስ መፃና ድማ ብግዳማዊ ዓለም ምስ መፃና ቁም ነገር ክንገብር ዘይምኽኣልና እንደገና ንዕኦም ምንፋቕና እዩ እንደገና ከዓ ንዓኣቶም ንናፍቕ ሳቶም ኮ ፋሕፋሕ ኢሎም እዮም ዘለዎም እምበር ከምዚ ተዓዒምና ኣሎም ዘለና ሕጂ እኮ ጠዋል ክጎብፅና ቀሊል እኮ እዩ ሓያል መንግስቲ ክገብሩ ክኢሎም ነይሮም ተትኾንዎም ቀድሞም ሓንቲ ሓያል ኢትዮጵያ ነራ ተትኸውን ሕጂ ደገፍቲ በዓል እንተ ብምብራቅ እንተ ብምዕራብ በዓል ኣሜሪካ ምፅኦም ንዓና ኣብ ዜሮ ወቂዕና ኣለና ኢሳያስ ተሓባቢርዎም ኣሎ እዚኦም ኩሎም ተሓባበርቲ እዮም ሱነር ኦር ሌተር ከምዚ ንኸዶ ዘለና እንድሕር ከይድና ኤርትራ እታ ፋሕፋሕ ዘበለትና ነጥቢ ሳቦርዲኔት ናይ ኢትዮጵያ ክትከውን ኣውቶኖሚ ድያ ዋላ ገለድያ ኣብኣ ንክበፅሑ እዮም ዝቃለሱ ዘለዉ ተስፋ ዝቆረፀ ከዓኒ ነዚ መርሓባ ኢሉ እዩ ዝቕበሉ ከምኡ ይፍሪስና ኣብ ሜዳና ሕጂ ከዓ ከምዚ ዓይነት እዩ ዝኸይድ ዘሎ ማለት እዩ ስለዚ ንሕና ናብታ ትምልከተና ናብታ ንዓና ተድልየና መንገዲ ጥራይ ፎከስ ንግበር ቢፎር ኢት ኢዝ ቱ ሌት ታይም ኢዝ ጎልድ ትማል ተዛሪበየ ነይረ ኣነ ወርቂ ግዜ ዝበሃል ሓዲጉና እንድሕር ከይዱ ትሰብ ህግደፍ እንታይ ይገብር ኣሎ ሕጂ ጥዑይ ኤርትራዊ ክኸውን ይፅዕር ኣሎ እዚ ኩሉ ናይ በዓል ኣለም ሰገድ ከም ትብሎ እዚ ኩሉ ኣኼባታት ዝገብርዎ ነበሩ እዚ ኩሉ ናይ በዓል ጀነራል ኣብርሃሊ ክፍለ ዝገብርዎ ነበሩ እዚ ኩሉ ዝገብርዎ ዝነበሩ እንታይ እዚ ዘይነበረ ቀደም ፍትሕ ኢሎም ይኸዱ ኣለዉ ማለት እዩ ዊች ሚንስ ገለ ፅገናታት ክገብሩ ኤርትራውያን ክመስሉ ቅድም ድኽምቲ ኤርትራ ክፈጥሩ ይኸዱ ነይሮም ሕጂ ድማ ትፋሕ ምስ በሎም ናይ ኢትዮጵያ ነገር ከዓኒ ቁሩብ ከዓ ፀባይ ክቕይሩ እሞ ክማርኹ ንገሊኡ ሰብ ቀስ እንዳልካ እኮ እዩ ሸጊርና እምበር ንሕና ኮነ ዓድና ፀሊእና ኣይኮንና ናብ ዝብል ሞጎት ኣትዮም ድማ ሕጂ ከዓ ልዕሌና ኤርትራውያን ክኾኑ ይኸዱ ኣለዉ ስለዚ ዕድሚ ንሳቶም ንዓና ቀዲሞምና ኣለዉ ኦልሬዲ ንሕና እንታይ ድሕሪት ኢና ዘለና ፋሕ ዝበለት ኢትዮጵያ ስለ ዘላ እያ እምበር ጥዒቲ ኢትዮጵያ ነራ ተትኸውን የለና እዚ ስትራቴጂካሊ ድዮም ኣብቲ ርሑቕ መንገዲ ፈልሲ ድዮም ብሩህ መፃኢ ድዮም ገለ ድዮም ዝተጋገዩ ኣካላት ድዮም እዚኦም ኩሎም ከይዶም ኣብ መወዳእታ ተራኸብቲ እዮም ወላ ሓንቲ ምስ ህግደፍ ተራኸብቲ እዮም ምስ ኢሳያስ ተራኸብቲ እዮም ናብ ኢትዮጵያ ዝጥምቱ ሓይልታት ዘበለ ኩሉ ተራኻቢ እዩ ሰከንደሪ ዝኾነ ግርጭት እዩ ዘለዎ ፕራይመሪ ግርጭት ኣይኮነን ዘሎ ቀዳማይ ግርጭት ኣይኮነን ዘሎ ካልኣዊ ግርጭት እዩ ዘለዎ ካብኡ ንታሕቲ እዩ ዘለዎ ዘይጠቅም ግርጭት እዩ ዘለዎ ክፈትሕዎ ካብለ ከምቲ ንሕና ዘይጠቅም ግርጭት ዘለና ካልኣዊ ግርጭታት ዘለና
كنبسل لنا نبدل لنا نعوب سيلنا ندا قوينا خنركب كنبقى علنا حزبنا خنركبه لنا تدي كوينو انتهي بهذه تاغم تبلو زي سويدش سيندروم نا سويدن سيندروم زبلو انتهي إتي حزبناتنا نحن حدا خفو نجرسي تلمدو مالتي تلمدو مو صبغ دلخ مثلا ستوكهولم سيندروم زبهال حجين عتحت هكذا فونكا من بارسي أي تعامون ينبر زكو خمو كو ملعا هيدن كو سكو كريستوس رايكو أيو تحر كريستوس كو نسي زلنا نمبر 1 بعالم قال ماله حجسي نتي سرعات هكذا فسي تقول ولا أنت حدا دكاس تلمدو أب كمو درجة يركب زلوا حزبنا سلازي نازي أب كم زلوا شجر زلوا حزبنا خنا برابر خن بقى علنا بفلاي كحجزنا تقولون كأزم أبزز زلوا تقدر ناس أخلوسي تجزأ تقولون بعده أبز ناس أحجر كوفيلهم كلوسي مسلهم كحتو ذي كله صغيرهم يقردهم صغيرهم يقردهم مالتي سلازي يلوم دوو مالتي كأبز عين السيندروم زي ناس أخنا وصو حزبنا كنقوى علنا بحاله ስለዚህ ትነጥብናተ እንታይ መወዳእታ ናብቲ የማን ፀጋማት ንእግሪ መገድና ማላእዮም በር ብዙሕ ፎከስ ኣይንግበረሉ ብጉዳዮም እዮም ንሶምኮም ዝገብሩ ዘለዉ ይቐኒየለ ኣብዚኣ ከንሓፅዋ ኢና ግን ክንቅፅል ኢና ድሕሪኡ ጀማል ወሰይድ ኢሎም ሓፍ ኣቢሎም ኣለው ትሬከርዲንግ ግን ኣብዚ ክዓፆ ኣፍቅዱለይ ክቡራት ተሳተፍቲ ናይ ሎሚ ውግዕና ኣብዚ ፈፂምና ኣለና ኣብ ዝመፅእ ክሳዕ ንራኸብ ዝሓንቀንዩ ኩሉ ግዜ ረሲዕናዮም ክንሓልፍ ወይ ረሲዕናዮም ክንነብር ዘይንኽእል ምእንታና ብመስዋዕትነት ዝሓለፉ ተቓለስቲ ኩሉ ሳዕ ንዓቶም ምዝካር ከም ዘድልየና ክንዝክር ይግባአና ምክንያቱ ንሶም ከምኡ እንተዘይገብሩ ብዛዕባ እታ ሃገር እውን ክንዛረብ ኣይምኽኣልናን እታ ሃገር ናፃ ስለ ዝወፀት ኢና እንዛረብ ዘለና ስለዚ ኩሉ ግዜ ዝኽርን ክብርን ንሰማዕታትና